ኣምላኽ ይመስገን። ከመይ ጸኒሕኩም? ኩሉ ሰላም? እሺ፣ ንጸሊ በሉ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። ኣምላኽ ኤልያስ በልዎ። ኣምላኽ ኤልያስ በሎ፣ ቅዱሳን በሎ፣ በሎ። ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ እዩ። ብሓደ ድምፂ፣ እዚ ኣምላኽ እዚ፣ እዚ ኣምላኽ እዚ በሎ፣ በሎ፣ በሎ። እዚ ንጉስ እዚ ክሳዕ መወዳእታ ከሳልየኒ ክመርሓኒ። እንደገና ኣምላኽ ኤልያስ ተሲና፣ ኣምላኽ ኤልያስ። እስኪ ሓፍ ንበል ካብ ዘለናዮ። ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓይ። በሎ፣ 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 በሎ። ኣምላኽ ኤልያስ፣ ኣምላኽ ኤልያስ፣ ኢየሱስ ብሓዊ ዝገልጽ፣ ንመንነቱ ኣብ ተጻረርቱ ዝገልጽ ሓያል። እወ፣ እዚ ኣምላኽ እዚ፣ እዚ ኣምላኽ እዚ፣ ሄይ! እዚ ንጉስ እዚ ክሳዕ መወዳእታ ከሳልየኒ ክመርሓኒ። እወ፣ እዚ ኣምላኽ እዚ፣ እዚ ኣምላኽ እዚ ትምክሕቲ እግዚኣብሔር ዝኾነ ክሳዕ መወዳእታ ክሳልየኒ። ብሓደ ድምፂ ኣምላኽ ኤልያስ እንደገና፣ ኣምላኽ ኤልያስ። ኣምላኽ እዩ። እየ ያላባ ካላላባስ። ኣምላኽ ኤልያስ ኣምላኽ እዩ። ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ። እስኪ ብሓደ ድምፂ፣ እዚ ኣምላኽ እዚ፣ እዚ ኣምላኽ እዚ በሎ፣ በሎ። እዚ ንጉስ እዚ ክሳዕ መወዳእታ ከጸልየኒ። ናይ መወዳእታ ኣምላኽ ኤልያስ ዓው ኢልና፣ ኣምላኽ ኤልያስ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል። እንደገና እዚ ኣምላኽ እዚ፣ እዚ ኣምላኽ እዚ በሎ፣ በሎ፣ በሎ። እዚ ንጉስ እዚ ክሳዕ መወዳእታ። ኣሜን። ኣምላኽና ህያው እዩ። መጽሓፍ ቅዱስ ዛረብ ከሎ ትማልን ሎምን ንሱ እንታይ ኢልዎ? ብሓዊ ዝምልስ እዩ። ኣሜን። እስከ እግዚኣብሔር በሉ። ሎሚ እውን ብሓዊ ይምልስ እዩ። እስኪ እሳት በሉ። ይኹን፣ ሓዊ ይኹን። እስኪ ሃለሉያ በሉ። ድገምዎ። ሰይጣን ይስማዕ፣ ጸላኢ ይስማዕ። እንደገና ህዝቢ ኣምላኽ ሃለሉያ፣ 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 ሃለሉያ። ኣሜን፣ ኣሜን፣ ኣሜን። እስኪ እንደገና ሃለሉያ በሎ። ሪኹም ህዝቢ ኣምላኽ ከም ሰራዊት ሓይሊ ኣሎ ኣብ ቃል። ሞትን ህይወትን ኣብ ስልጣን መልሓስ እዩ ዘሎ። እስኪ ሃለሉያ በልዎ። ድገምዎ እንደገና። እንደገና ድገምዎ። እንደገና። ሰይጣን ይስማዕ፣ ጸላኢ ይስማዕ። ኢየሱስ፣ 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 ኢየሱስ። ሃሌሉያ። ኣሜን። ኣብ ጉባኤ ቅዱሳን እልልታ ኣሎ። ቅዱሳን፣ ናይ ኣቦይ ብሩኻት፣ ሓደ ነገር ክነግረኩም። ኣብ ቤት ኣምላኽ ሓዘን ኣይኮነን ዘሎ፣ ምስኪንኪን ኣይኮነን። ጻድቕ ከም ሽደን ኣንበሳ ይተብዕ ኢልዎ። ኣሜን። ሽደን ኣንበሳ እንታይ እዩ ዝገብር? ሑሕ ይብል፣ ይጓዝም። ኣብ መውስዕ ዓለም ድማ ስራሕ ስራሕ ኣሎ። እስኪ ሃለሉያ በልዎ። ድገሞ፣ ድገሞ። ሃለሉያ። ኣሜን። ኣጽዋርና እዩ እዚ። እስከ ኣፅዋረይ በሎ። እንደገና በሎ። ሃሌሉያ በሎ። ኣሜን፣ ኣሜን። ሕማም ዘበለ ረጊመዮ። ካብ ስጋኹም ሕማም ዘበለ ረጊመዮ። I'm using my authority። ሕማም ዘበለ ረጊመዮ። እስኪ ሕማም ይለዓል በሉ። ይለዓል በሎ። ይለዓል። ርኢኹም ቅዱሳን፣ ይጽሊ ይኮንኩን ዘለኹ ሕጂ፣ ይእዝዞ እየ ዘለኹ። I'm not praying። ይእዝዞ እየ ዘለኹ። ያ፣ ምሳይ ኮንኩም ኣዝዙ። ሕማም በሎ። ተለዓል በሎ። ተለዓል በሎ። ተለዓል በሎ። ተለዓል በሎ። ተለዓል። ተለዓል። ኣሜን፣ ኣሜን። ንስኹም ብሩኻት ኢኹም። ዘበንኩም ብሩኽ እዩ። ሓይልኹም ከም መዓልታትኩም ኢኹም። ንስኹም ጀጋኑ ኢኹም። መጽሓፍ ቅዱስ እንታይ ኢልዎ? ርኢኹም፣ ጊደዎንሲ ብዒንቲ ሰብ ክረኣ ከሎስ እንታይ ይፈርሕ ሓቀይ? እንታይ ምበልናዮ? እግዚኣብሔር እንታይ ኢልዎ? ኣታ ሓያል ጅግና። ከምኡ በሎ ነቲ ጎንኹም፣ ኣታ ሓያል ጅግና በሎ። በሎ፣ በሎ፣ ኣታ ሓያል ጅግና በሎ። እግዚኣብሔር በሎ፣ ምሳኻ እዩ። ንስኻ በሎ፣ ጅግና ኢኻ በሎ። ኣታ ሓያል ጅግና በሎ። እግዚኣብሔር ምሳኻ እዩ። እግዚኣብሔር ነዛ ምድሪ፣ ንዓለም፣ ንፈውሲ ሓሪካ እዩ። ኣሜን፣ ኣሜን። ኣምላኽ ኣንተ ክዛረበና ጸኒሑ ሽቦቦና ገይሩ። እስኪ ኣነ በሉ፣ ናይ ለውጢ ሰብ እየ። ኣነ በሉ፣ ናይ ለውጢ ሰብ እየ። ኣሜን። ኣነ ብዘለኽዎ በሉ፣ ሰላም ይኸውን። ኣነ ብዘለኽዎ በሉ፣ ቃል ኣምላኽ ይበዝሕ። ኣነ ብዘለኽዎ በሉ፣ ጸሎት ይኸውን። እስኪ ኣነ በሉ፣ ናይ ለውጢ ሰብ እየ። እዚ በሉ፣ ትምክሕቲ ኣይኮነን። ብክርስቶስ ዝኾነለይ ናተይ መንነት እዩ። ሃሌሉያ። ናይ ኣቦይ ብሩኻት ሓደ ነገር እነግረኩም፣ ተዛረቡ እየ፣ ስቕ ኣይትበሉ። ገሊኹም ከምዚ፣ no, please። ኣይተዛረብካን ኣይትወርስን ኢኻ። ያ፣ ከምኡ ኢልካ ትነብር። ክትዛረብ ከለኻ ንዓይ ኮንካን ትዛረብ ዘለኻ፣ ነቲ ትብሎ ኢኻ ኣብቲ መስዋዕ ዓለም ዝንዖ ዘለኻ ማሕተም ትገብረሉ። በል ክብለካ ከለኹ ትሰባወት እዩ፣ ንዓኻ እዩ። ያ፣ እግዚኣብሔር ምሳኻ እዩ። ያ፣ ኣዳኩም ኣልዕልዎ። ጎይታ በሎ፣ ሎማዓንቲ ንዓይ ሓድሽ ነገር ኣለካ። ሎሚ በሎ፣ ከም ዝኣተኽዎ ኣይምለስን እየ። ምኽንያቱ በሉ፣ መንፈስካ ኣሎ፣ ቃልካ ኣሎ፣ ንስኻ ባዕልኻ ኣለኻ። ሰለስተ ግዜ ሃሌሉያ በሉ። ድገሞ። ሰልስዎ። እንደገና ራብዓይ ግዜ፣ ሓሙሻይ ግዜ፣ ሻድሻይ ግዜ፣ ናይ መወዳእታ። ኣሜን። ኮፍ በሉ፣ እግዚኣብሔር ይባርኩም። እግዚኣብሔር ይመስገን። ጎይታ ዓቢ እዩ። ኣምላኽና ህያው እዩ። ነምልኾ ኣምላኽ ህያው እዩ። ኣይተቐየረን። ኣብ ቤት ኣምላኽ መጺኻ ሓዘን ኣይኮነን ዘሎ ቅዱሳን። ናይ ሓዘን መንፈስ የለን ኣብ ማእኸልና፣ ናይ ጓሂ መንፈስ የለን ኣብ ማእኸልና። ናይ ሓጎስ መንፈስ እዩ ዘሎ። ኣብ መርዓ እንታይ፣ ኣብ መርዓ ኸይድካ እንታይ ትገብር? ትበኪ ዲኻ? እስከ ዕልልታ እስኪ ምጽኡ ንቅዱሳን እስኪ ዋ። ካይተረዳእና እኮ ናብ ሪሊጅን ንቕይር ኣለና፣ በቃ ናብ ሃይማኖት። No, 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 no! ፕሮቶኮል፣ what ፕሮቶኮል? ኣብ ቅድሚ ኣምላኽ መጺኻ፣ what? This is ናይ እግዚኣብሔር ቤት። ናይ እግዚኣብሔር ቤት፣ ናይ እግዚኣብሔር ቤት እዩ። ፍትሕትሕ በሉ፣ ኣይትተሳሰሩ። ያ። ተጨቢጥካ መጺኻ፣ ጨቢጥካ ክትወጽእ ፍቓድ ኣምላኽ ኣይኮነን። ተፈዊስካ ክትወጽእ ኣለካ። ተፈቲሕካ ክትወጽእ ኣለካ። ቁጽርካ ተፈቲሑ ክትወጽእ ኣለካ። እግዚኣብሔር ኣብ ማእኸልና ኣሎ። እስከ ኣሎ እግዚኣብሔር በሉ። እግዚኣብሔር ኣሎ። እግዚኣብሔር ኣሎ። እግዚኣብሔር ኣሎ። ኣሎ እግዚኣብሔር። ኣምላኽና ህያው እዩ። እግዚኣብሔር ህያው እዩ። ጎይታ ህያው እዩ። ህያው እግዚኣብሔር ህያው እዩ። ነምልኾ ኣምላኽ ህያው እዩ። መሳኪን ኣይኮናን ንሕና፣ ምስኪንኪ። No። ናይ ሰብ ድንጋጸ እንታይ ክዓብሰልካ እዩ? እንታይ ይዓብሰልካ ናይ ሰብ ኢልካ? ንጉስ ኢኻ ንስኻ፣ ወዲ ንጉስ ኢኻ። ካህናትን መንግስትን ገበርካዮም ከይዱ ቃል ኣምላኽ። ንጉስ ከመይ ይመላለስ? ለማኖ ኮይኑ ይመላለስ? እንታይ ኢና ንኸውን ዘለና ቅዱሳን? እንታይ ኢና ንኸውን ዘለና? ቤት እግዚኣብሔር እኮ እዚ። ፕሮቶኮል ኣብ ደገ ግደፍዎ፣ ኣብ ቤት ኣምላኽ ከምኡ የለን። እስኪ ሓንሳእ ንጸሊ፣ መንፈስ ቅዱስ ተመላለስ ብሎ። ሓንሳእ እስኪ ጸሊ ቅዱሳን። ሓንሳእ ጸሊ። ኮራ ባሃጋላ ላባ እንዲህ የለ ሃላባስ። ኤላ ካሃላ ሃላ ሃላባስ። ጸሊ ብቋንቋ፣ ቋንቋ ጸሊ። ሌባ ሃላ ግሃላ ሃላ ግሃላ ሃላ ግሃላ ረባ ሃላ ራባስ። ዲላ ባሃ ግሃላ ሃላ ግሃላ ሃላ ግሃላ ሃባጋስ። ኤና ናማ ክቡር ሃባ ሃላ ሃላ ግሃላ ራሴ። ሊና ናማ ሰከ ሄል ሃላ ሃላ ባስ። ኣያሎ ሮብ ሃላ ሃላ ባስ። ኢየሱስ። እስኪ ኢየሱስ በሎ። እንደገና በሎ። ኣሜን። ዝኾነ ሰብ ዝሕመኩም፣ ኣብቲ ዝሕመኩም ክፍለ ኣካልኩም ገሮ እሞ ብእምነት ክጽልየ። ከዚ ሕማም ሎማዓንቲ። I have authority። ኪዱ ፈውስ ኢልና ጸልዩ ይበለና ጎይታ። ዝሕመኩም፣ ኣብቲ ዝሕመኩም ክፍለ ኣካልኩም ገሮ። ኣብቲ ዝሕመኩም ክፍለ ኣካልኩም ገሮ ሕጂ። ብጌታ በኢየሱስ ስም እዘሎ ሕጂ። ሕማም ዘበለ ይለዓል። ሕማም ዓይኒ ይለዓል። ሕማም እግሪ ይለዓል። ሕማም ሕቖ ይለዓል። ሕማም ዘበለ ይለዓል። ሳምቡ ዘበለ ይከፈት። እስኪ ሕማም በሎ። ተለዓል በሎ። ሕማም ተለዓል። ሕማም ተለዓል። ተለዓል ሕማም ሽም የሱስ። ተለዓል ሕማም ሽም የሱስ። ካዮ ከዓዝ። ካዮ። ከዓዝ በኢየሱስ ስም። ኣሜን፣ ኣሜን። ፈውሲ ይኹን። ፈውሲ ይኹን። ፈውስኹም ድማ ይጽናዕ። ኣዚዘ ኣለኹ። እስኪ ናይ መወዳእታ ዓው ኢልኩም ሃሌሉያ በሉ። እንደገና ሰማይ ይስማዕ። ኣሰይ። እስኪ ኣሰይ በሉ። እንደገና ኣሰይ በሉ። እንደገና በሉ። እወ፣ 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 በቃ። ኮፍ በሉ፣ እግዚኣብሔር ይባርኩም። ኣምላኽ ይመስገን። ጎይታ ዓቢ። ሓደ ግዜ ኣብ ካምባላ ኸይድና ከለና ሲ ኣጋንንቲ እኮ እዩ። ትኸይድ ዲኻ ኣይትኸይድ መጎስ? እሞ ጎይታኹም ዓቢ እንዲ ኢልኒ። ገሪምኒ። ኣነ ዘይተረድኣንስ ኣጋንንቲ ተረዲእዎ ኢለ። ጎይታና ዓቢ እዩ። የሱስና ጎይታና ንጉስ ነገስታት፣ ኣምላኽ ኣማልኽቲ፣ ጎይታ ጎተ ሰማይ ምድርን ዝገዝእ፣ ንሕና ኸዓ ውሉዱ ዝኾንና፣ ናይ ኣቦና ኸዓ ናትና፣ ናይ መሓሲ መንፈስ ግን ካባና ይሰበር። ናይ መሓሲ መንፈስ ይሰበር። እግዚኣብሔር ምድሪ ክትወርስ ኢኻ እንዳበለካ ንስኻ መሓሲ ትደሊ። ኣብ ቤት ኣምላኽ ከለኻ እኮ እዩ። ንጉስ ኢኻ ንስኻ፣ ወዲ ንጉስ ኢኻ፣ ኣምላኽ ይመስገን። ንስኻ ጅግና ኢኻ፣ ንስኻ ሓያል ኢኻ፣ ንስኻ ብርቱዕ ኢኻ፣ ንስኻ ወራሲ ኢኻ። እዚ ናትካ መንነት እዩ። ብክርስቶስ ዝኾነ ዝተወደ እዩ። ተተለስታ ኢልዎ ጎይታ፣ ተፈጸመ ኢልዎ። ዝተፈጸመ ምውሳድ እንዘይምውሳድ ናትካ ግደ እዩ። ብምንታይ ኢኻ ትወስድ? ብእምነት ፕሮክሌም ብምግባር ከዓ። ኣብ ቤት ኣምላኽ መጺኻ ሕዙን መሲልካ ኣቲኻ ወጢኻ፣ እዚ ሪሊጅን እዩ። ሪሊጅን እዩ፣ እዚ ሓደገኛ እዩ፣ ሪሊጅን እዩ። ናይ ክርስትና ቀንዲ ጸላኢ ኣምላኽ የለን ዝብል ሰብ ኣይኮነን። ሪሊጅን እዩ። ካልእ ካብቲ ናይ ድንቁርና ጽቡቕ ኣለኻ፣ ካልእ ናይ ድንቁርና ተወሳኺ መሲልኩም ሃይማኖት እዩ። ሃይማኖት እንታይ ናብ ኦርቶዶክስ ምጠር ቁሩብ ተሪፍና በቃ። ኖ። እግዚኣብሔር ስለ ዘይፍውስ ይፍውስ። ክንደይ ካንሰር ክፍውስ ርኢ ኣለኹ፣ ኤድስ ክፍውስ ርኢ ኣለኹ፣ ብዙሕ ነገር። ግን በቃ የለን፣ ልብና ተዓጽዩ። ከመይ ኢሉ እግዚኣብሔር ይሰርሕ? ስለዚ እግዚኣብሔር ክንምለስ ይደልየና ኣሎ። እስኪ ኣነ በሉ። ወዲ ልዑል እየ በሉ። ወዲ እቲ ንጉስ እየ በሉ። እግዚኣብሔር ምሳይ በሉ። ኣምላኽ ምሳይ እዩ። ኣሰይ፣ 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 ኣሰይ። Yes, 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 Lord። እስኪ yes Lord በሎ። Yes Lord በሎ። Yes Lord። Yes Lord። Yes Lord። Yes Lord። ኣሜን። ሃሌሉያ። ናይ መወዳእታ እልልታ ንእግዚኣብሔር። በቃ መንፈሰይ ሕጂ ርግእ ኢሉ። ከም መንሱ ዓለም ስራሕ። ያ። ሕጂ ናብ ቃል ኣምላክ ከይደ። ናይ ብሓቂ ሓደ ሓደ ግዜ ቸርች መፅየ ከይድ ከለኹ ስምዓን ስምዒት ነራ። It's painful sometimes for me። ናይ ብሓቂ ይብልኩም ዘለኹ። እንታይ ኢና ኣነ ንመሰይ ምስገን እንታይ ኢና ንኸውን ዘለና ጎይታ ብሎ። ስምዑ እንዶ፣ ንሕና እኮ ናይ እግዚኣብሔር ህይወት መፅሓፍ ቅዱስ ዛረብ ከሎሲ ወዲ ኣምላኽ ዘለዎስ ህይወት ኣሎ ኢሉ። ሽዑ እንታይ ኢሉ? እዛ ህይወት እዚኣ ድማ ኢሉ። ኣመን። እታ ኣብ ክርስቶስ ዝነበረት ህይወት ኣመን ኣላ። ኢማጂን ክርስቶስ ሲ፣ እስኻ ወኪል ናይ ክርስቶስ ኢኻ ኣብዚ ምድሪ። ክርስቶስ ኣብዚ ምድሪ ሕጂ ክመላለስ ከሎስ እንታይ ዓይነት ሰብ ኮይኑ ምሳሌ ኢልኩም ትሓስቡ? እንታይ ዓይነት ሰብ ኮይኑ ምስ ተመላለሰ? ማለት ብዙሕ ዓይነት ሰብ በዓል ናዝሬት ትፈልጡ ኢኹም ኢሉ፣ እቲ ኣምላኽ መንፈስ ቅዱስን ሓይልን ዝቐብኦ። ናዝሬት እንታይ ዝገበረ? እቶም ሰይጣን ሰዓሮም እንታይ ዝገበረ? ንኹሎም ኢሉ ከም መጽሓፍ ቅዱስ። ንኹሎም። ፈውሲ እንጌራ እዩ፣ ሕቶ ክኾነና ኣይግባኦን እዩ። ፈውሲ ንህዝቢ ኣምላኽ ሕቶ ክኾን ኣይግባኦን እዩ፣ እንጌራ እዩ፣ ንውሉድ እዩ። ሳምታይምስ ኢን ኬዝ ከምዚ ናይ ጳውሎስ ምናልባሽ ጸጋ ይኣኽለካ ኢሉ ምናልባሽ እሱ ሪሊ 1% እዩ። መታን ከዕበይ ጳውሎስ ከምኡ ኢልዎ። ስለዚ እንታይ እየ ዝብል ዘለኹ ግን ትመጽእ ትኣቱ ወንበር ተማሙቕ ክርስትና ኣይኮነን፣ እዚ ሃይማኖት እዩ። ክርስትና ናይ ጀጋኑ ሰባት እዩ፣ ናይ ሓዊ ሓዊ ጨኑ ሰባት እዩ፣ ናይ ህይወት ዝለበሱ ሰባት እዩ፣ ትንፋስ እግዚኣብሔር ዝለበሱ ሰባት እዩ። እስኪ ሓዊ ኣሎ ምሳይ በሉ፣ ምሳይ በሉ። ሓዊ ኣሎ። ኣሜን ኣሜን። ሓዊ እንታይ ይገብር? ሕማም ይበልዕ። ሓዊ እንታይ ይገብር? ጸልማት ይበልዕ። ሓዊ እንታይ ይገብር? ሓይሊ ሓጢኣት ይበልዕ። ሕማም እንታይ ይገብር? ናይ እግዚኣብሔር ነገር ይተክል፣ ናይ እግዚኣብሔር ዘይኮነ ነገር እንታይ ይገብር? ይነቅል። ጸጋ እዚ በሉ ኣባይ ኣብ ኣቕሓ መሬት ማልያ ዘይብሉ ሓይሊ ኣምላኽ ኣሎ። እስኪ ኣሎ በሉ። እዚ ሓይሊ እዚ ክገርመኩም ንኩሉ ሰብ እዩ። ኣብ ዝሓለፈ ኣብ ስልጣንካ ምንባር ምሂረኩም ነይረ። እዚ ኩሉ እዚ ሓይሊ እዚ ነገልገልቲ ጥራይ ኣይኮነን፣ ንኩሉ ምእመን እዩ። ጎይታ ዝተቐበለን ነጋዳይ ክኸውን ይኽእል እዩ፣ ቢዝነስማን ክኸውን ይኽእል እዩ፣ ፖለቲከኛ ክኸውን ይኽእል እዩ። ኖ ማተር ዋት፣ እዚ ሓይሊ እዚ ንኩሉ ሰብ ቁሩብ እዩ። ኦልሬዲ ተዋሂቡ እዩ፣ ስዳን ዝተሰርሐ ነገር እዩ። ምጥቃም ግን ናትና ሓላፍነት እዩ። ኣሜን። እግዚኣብሔር ይባርክኩም። ኣምላኽ ይባርኸኒ። እስኪ ኣምላኽ ይባርካ በሉ። እግዚኣብሔር ይባርካ በሉ እንደገና። ኣሜን። ተቐቢለ ኣለኹ። ሎማዓንቲ ንሪኦ ሓሳብ 15 ነጥብታት ኣለወኒ። ሎም እኳ ክውድእ ኣይክእልን እየ። ኣብቲ ኣምላኽ ዝፈቐደ ሓደ ግዜ ክንምሎ ኢና። እንታይ ዝብል ሓሳብ ኢና ንርኢ? ስለምንታይ እዩ ጸሎትና ዘይምለስ? ስለምንታይ እዩ ጸሎትና ዘይምለስ? ስለምንታይ? ዋይ? ሕጂ ብዙሕ ቋይታት ኣሎ። ኩልና ንፈልጦ ኢና። ጸሎት ኣብ ክርስትና ህይወት ብጣዕሚ ኪ እዩ፣ ብጣዕሚ ወሳኒ እዩ። ኣምላኽና ዝምልስ ኣምላኽ እዩ። ኣማልኽቲ ኣህዛብ ኣዒንቲ ኣለዎም ኣይርእዩን፣ ኣእዛን ኣለዎም ኣይሰምዑን፣ ኣእጋር ኣለዎም። ናይ ኣህዛብ ኣማልኽቲ ከምኡ እዮም። ኣምላኽና ግና ዝሰምዕ፣ ዝርኢ፣ ዝምልስ እዩ። ኣዒንቲ ዘለዎ እግዚኣብሔር ዝርኢ እዩ። እቲ ኣዒንቲ ዝገበረስ ኣይርእን እዩ መጽሓፍ ቅዱስ። ስለዚ ጸሎት ክጽለ ከሎ እግዚኣብሔር ድማ ከም ዝምልሱ ድማ ግራንት ገይርና እዩ። ነገር ግን መጽሓፍ ቅዱስ ክነጽንዕ ከለና ከም ናይ እግዚኣብሔር ሰባት መጽሓፍ ቅዱስ ከተጽንዑ ከለኹም ሰለስተ ነገር እዩ ተጻሒፉ። እቲ ቀዳማይ መጽሓፍ ቅዱስ ረኽቦ እንታይ ታሪኽ ኣሎ። ታሪኽ ድማ ኩሉ ግዜ ሓድሽ ነገር የለን። ሃለይ መኽበብ ክዛረብ ከሎ እንታይ ኢሉ? ኣብ ትሕቲ ፀሓይ ሓድሽ ነገር የሎ። ሓቀይ? History, it repeats always by itself ማለት እዩ። ይደጋገም እዩ። እሱ እዩ ዝነበረ እዩ ዝመጽእ። ስለዚ ካብ ሂስትሪ ብዙሕ ነገር ክትመሃር ትኽእል ኢኻ። ካልኣይ መጽሓፍ ቅዱስ ዝመሃሮ ትምህርቲ እንታይ እዩ ትልኩም? ንፕሪንስፕል እዩ። እውን ንህይወት ዝኸውን መምርሒ እዩ። ሕጂ ንኣብነት ሓደ ሰብ እንተ ደኣ ኣምላኽ ብኹሉ መሊኡ ኢሉ ብጸጋ ክኸውን ይኽእል ብተፈላለየ እንተ ደኣ ሓፍ ሓፍ ክብል እንተ ደኣ ርኢኻዮ ክወድቕ ምዃኑ ትንቢት ኣየድልየካን እዩ። ፕሪንስፕል ርኢና ኢና መጽሓፍ ቅዱስ ዘለዉ። እንተ ደኣ ሓደ ሰብ ደድሕሪ ኣዋልድ ዝኸይድ ደኣ ኮይኑ፣ እንተ ደኣ ናይ ዝሙት መንፈስ ዘሸገሮ እንተ ደኣ ኮይኑ፣ ዝኾነ ይኹን ሰብ ኣብ መወዳእታ ንሓደጋ ዝተቓልዐ ምዃኑ በቃ ካብኡ ኢኻ ትምሃሮ፣ እዚ ኢኻ ትምሃር። ንጹር እዩ። ፕሪንስፕል ካብ ላይፍ፣ ካብ መጽሓፍ ቅዱስ ትምሃሮ እንታይ እዩ? ናይ ህይወት መምርሒ ዝኾነ ፕሪንስፕል ኢኻ ትምሃር። ሳልሳይ ካብ መጽሓፍ ቅዱስ ንምሃሮ ትምህርቲ እንታይ እዩ? ወይ ድማ ከነስተውዕሎ ዝግብኣና ኩሉ ግዜ ትንቢት ኣሎ። It's promises, a lot of promises። ሓደ ግዜ ፓስተር ክሪስ ፕሮሚስ ዝበሃል የለን ነብል ነይሩ። ኖ፣ ኣሎ። It's ሪዝ። ንኣብነት ናይ ዘለኣለም ህይወት ክንረክብ ገና ኣቲና ዲና ሓቀይ? ህይወትና ብርግጽ ኣብ ሰማያት ምስ ክርስቶስ ሰፊራ ኣላ፣ ግን ብምልኣት ግን መዓስ ኢና ክንኣትዋ? That's promise። ኣቦኻን ኣዴኻን ኣኽብር። እንታይ ክገብር ኢሉ ሽም መጽሓፍ ቅዱስ? ያ፣ it's promise። ብዙሕ ከምኡ ዝኣመሰለ ኣሎ። ስለዚ ሎማዓንቲ ንሪኦ ግን እንታይ ካብዚ ሎማዓንቲ ስለምንታይ ጸሎትና ዘይምለስ ዝብል ሓሳብ ክንርኢ ከለና ግና ካብ መጽሓፍ ቅዱስ ንህይወትና ዝኸውን መምርሒ፣ ውጽኢታውያን ሰባት መታን ክንከውን፣ ኣድማዕቲ ሰባት መታን ክንከውን፣ ናይ ጸሎት ሓይሊ፣ ናይ ጸሎት ህይወት ተረዲእና ኣብ ገጽ ምድሪ ናይ እግዚኣብሔር ኣጀንዳ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኣፈጺምና መታን ክንሓልፍ ሓይሊ ጸሎት እንታይ እዩ? ብኸመይ ኢና ክንጽሊ ዝግብኣና? ክንጽሊ ከለና ክንገብሮ ዘይግብኣና እንታይ እዩ ዝብል ነገር ክንርኢ ኢና ማለት እዩ ሎማዓንቲ። ከም ግዜ ዘፍቅደለይ ሰለስተ ነጥቢ ክዛረብ፣ ኣርባዕተ ነጥቢ ኣይፈልጥን፣ ክሳዕ እቲ ግዜ ዘፍቅደለይ ክኸይድ እየ። ስለዚ ዕላማ ናይዚ ትምህርቲ እንታይ እዩ? ዕላማ ናይዚ ትምህርቲ እንታይ እዩ? ቀዳማይ ጸሎትና ንኸይስማዕ ዝኽልክሉ ነገራት እንታይ እዮም? ኣለሊኻ ምላይ። ጸሎትኻ ንኸይስምዑ ዝኽልክሉኻ ነገራት ኣለዉ። ከም ምቕያም፣ ከም ሓንካስ መስዋእቲ፣ ግቡእ ዝኾነ ስም የሱስ ዘይምጥቃም፣ ከም ሰልፊሽ ዲዛየር፣ ዘይምእማን ዝኣመስሉ ኣለዉ። ስለዚ ከምዚ ዓይነት ላይፍ ህይወት እንተ ደኣ ኣለካ ጸሎት ስለ ዘይምለስ፣ ኣምላኽ እውን ስለ ዘይሰምዖ፣ ብዙሕ እዋን ከም ልምዲ ንብል ኢና። ከም ልምዲ እንታይ ንብል? ኣምላኽ ናይ ጸሎት መጉሓፊ የብሉን። ስቕ በል፣ መን ኢልካ? ኣሎ። መዝሙር ዋላ ኣሎ ከምዚ ሓቀይ? ኣሎ፣ መጉሓፊ ኣሎ። ይሰምዖ ድዩ? ምስ ሓውኻ ተቐይምካ ከለኻ፣ ተባኢስካ ከለኻ ሲ፣ ብቂም ምልእ ኢልካ ከለኻ መጺኻ ጸሊኻ እግዚኣብሔር ሰምዖ? እንታይ ይብለካ? ኪድ ንቕድም ምስ ሓውኻ። ንብል ኢና፣ ሓጢኣት ሓጢኣት እዩ፣ ኩሉ ሓጢኣት ንብል ኢና። ከም ባህላ ዋላ ስብከት ንብሎ ኢና። ኖ፣ ሓጢኣት ሓጢኣት ኣይኮነን። ናብ ሞት ዘብጽሕ ሓጢኣት ኣሎ፣ ናብ ሞት ዘየብጽሕ ሓጢኣት፣ ምሕረት ዝግበሩ ሓጢኣት ኣሎ። ስለዚ ሓጢኣት ሓጢኣት እዩ። ስለዚ ሓደ ሓደ ግዜ እንታይ እዩ ዘለኹ? በቃ ከም ልምዲ ንብሎ ኣሎ። መጽሓፍ ቅዱሳዊ ዘይኮነ ቃላት። ንኣብነት ኣብ ሰማይ ምስ ከድና እኮ ኣምልኾ ጥራይ ኢና ንብል። ሓቀይ መን ኢልካ? መንግስቲ ሰማይ ተዘይበጺሕካ ተዘይርኢኻዮ ኣይትዛረብ ስቕ በል። ኣሎ ኣምልኾ ጥራይ ኣይኮነ፣ ብዙሕ ነገር ኣሎ። ምስ ኣላ ብዙሕ ነገር ኣሎ። I'm telling you። ስለዚ ጸሎትና ንኸይስማዕ ዝኽልክሉ ነገራት እንታይ እዮም? ኣለሊኻ ንምእላይ እቲ ቀንዲ ዕላማ። እቲ ካልኣይ ድማ እንታይ? ከም ቃል እግዚኣብሔር ወይ ድማ ከም ፍቓድ ኣምላኽ ብምጽላይ ኣብ ገጽ ምድሪ ናይ እግዚኣብሔርን ሓሳብን ብጸሎት ኣድማዒ ዝኾነ ነገር ሰሪሕካ ንምሕላፍ እዩ። ጸሎት ከምቲ ኩልና እንፈልጦ ብጣዕሚ ወሳኒ እዩ ኣብ ላይፍ። ቀደም ብዙሕ እዋን ሕቶ ኮነ ነይሩ ክጽሊ ከለኹ። እቲ ሕቶ ዝኾነኒ እንታይ? እግዚኣብሔር ኩሉ ይኽእል እዩ፣ ኩሉ ይፈልጥ እዩ፣ ኩሉ ይገብር እዩ፣ ግን ንምንታይ ክንጽሊ ይደልየና እብል ነይረ። ኣብ መጽሓፍ ቅዱስ ዘለዉ ሰባት ብምልኦም፣ እዛ ማይክሮፎን እንተትውስኸለይ ደስ ምበለኒ፣ ጎረሮይ ትሕዘኒ ኣላ። ኣብ መጽሓፍ ቅዱስ ዘለዉ ሰባት ብምልኦም ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ፣ ጽቡቕ ኣላ፣ thank you። ናይ እግዚኣብሔር ነገር ኣፈጺሞም ዝሓለፉ ብምልኦም ታሪኽ ህይወቶም እንተ ደኣ ኬድካ ርኢኻ፣ ብምልኦም ናይ ጸሎት ህይወት ነይርዎም። ካብ ኣብርሃም ጀሚርካ መሰውኢ ይገብር ነይሩ፣ ሓቀይ ጸሎት ይኮሱ። ኖህ ጀሚርካ፣ እዚ ኩሉ ማይ ምስ ሓለፈ መጀመርያ እንታይ ገይሩ? መሰውኢ ጸሎት እዩ። ካብ ሙሴ ጀሚርካ 40 መዓልቲ 40 ለይቲ ገጽ እግዚኣብሔር ይደሊ ነይሩ፣ ጸሎት እዩ። ኪዱ ብምልኦም በዓል ኤልያስ፣ ብምልኡ ኣቦታትና ኪዱ በዓል ጎይታ የሱስ ክርስቶስ ሃዋርያት ረእዩ፣ ናይ ጸሎት ሓይሊ ነይርዎም። ቢሊ ግራሃም ኣብ መወዳእታ ክንደይ ምስ በጽሐ፣ መወዳእታ ኣምላኽ ዕድል ዝህበካ ናብ 30 ዓመት ተዝምለስ እንታይ ምገበርካ ኢሎም ምስ ሓተትዎሲ፣ ሒደት ምስ ተዛረብኩ ብዙሕ ብዙሕ ግዜ ምጸለኹ ኢልዎም። ስድራና ከኣ እንታይ ይብሉ? ዝሰሓተን ይምከርካ፣ ዝወዓለን ይንገርካ። ስለዚ ሓቂ እዩ። ስለዚ ናይ ጸሎት ሓይሊ ቃሊልካ ዝረአ ኣይኮነን። ጸሎት ብጣዕሚ ክሩሻል ኣብ ላይፍ። ምኽንያቱ እዚ ዝረአ ኣብ ግዛዊ ዓለም ዘሎ ካብቲ ዘይረአ ካብ መንፈሳዊ ዓለም ዝመጸ እዩ። ስለዚ ኣብቲ መንፈሳዊ ዓለም እንተ ደኣ ብጸሎት ይሕሚካ፣ ፕሪንስፕልስ ኣብ ላዕሊ ዘለዉ ናይ ጸልማት ኣጀንዳ እንተ ደኣ ወቒዕካዮም፣ ሽዑ ኣብ ግዛዊ ዓለም ዶሚኒየን ጌርካ ንኽትነብር ንኽትገዝእ ቀሊል እዩ፣ ሲምፕል እዩ። ብዙሕ እዋን ኣብ ገጽ ምድሪ ዘለዉ ነገስታት፣ ደሬክ ፕሪንስ ዝበሃል ናይ እግዚኣብሔር ሰብ፣ ናቱ ብዙሕ መጽሓፍቲ ይንብብ ኣለኹ፣ ኣብ ላይፍ ብጣዕሚ ዝሓገዘኒ። እንታይ ኢሉ? ብዙሕ እዋን ነገስታት ምድሪ እዩ ዝገዝኡ ዝመስለና ኢሉ፣ ግን ኣይኮነን ኢሉ። ቤተ ክርስቲያን እንተ ደኣ ሓይላ፣ እቲ መንፈሳዊ ዓለም ትገዝእ እንተ ደኣ ቤተ ክርስቲያን ገዚኣ፣ እቶም ነገስታት እንታይ ይኾኑ ኢልካ? ነቲ ናይ እግዚኣብሔር ሓሳብ ዘፍጽሙ ይኾኑ። ቤተ ክርስቲያን እንተ ደኣ ደቂሳ ግን ኢሉ፣ ኣብቲ መንግስታዊ ዓለም እቶም ጠንቆልቲ ወይ ደገምቲ ይገዝኡ እሞ፣ እቶም ነገስታት ኣዝዩ ጽዩፍ ነገር ይገብሩ ኢሉ። ስለዚ ኢሉ ሽዑ መጽሓፍ ቅዱስ ክዛረብ ከሎሲ፣ ብሰላም ምእንታን ሃዲና ክንነብር፣ ወንጌል ከኣ ብሰላም ምእንታን ክንሰብኽሲ፣ ስለ ነገስታትን መራሕትኹምን ጸሎትን ምህለላን ክገብር ቅድሚ ኩሉ እምዕድ ኣለኹ። ስለዚ ብኻልእ ቋንቋ፣ ኣብ መንፈሳዊ ዓለም እንተ ደኣ ገዚኤ፣ ናይ ሰማይ ሓሳብ፣ ናይ ሰማይ ምኽሪ፣ ናይ ሰማይ ኣጀንዳ ኣብ ህይወትካ፣ ኣብ ህይወተይ፣ ኣብ ግዛይና፣ ኣብ ከባቢና ክኸውን ብግዲ እዩ ማለት እዩ። እስኪ ኣደኩም ኣልዕሉ፣ ጎይታ በሎ፣ ኣብ ህይወተይ በሎ፣ ናይ ጸሎት ሓይሊ ይእቶ። ጎይታ በሎ፣ መንፈስ ምህለላ ይእቶ፣ ድንዛዜ፣ ዓዚም ካብ ህይወተይ ይለዓል። ኣሜን፣ ኣሜን፣ ኣሜን። ጆማ ይሃበኒ። ስለዚ ጸሎት እንተ ደኣ ብጣዕሚ ወሳኒ ኮይኑ ኣብ ላይፍ፣ ብዙሕ እዋን ጸሎት ክበሃል ከሎ ሕጂ 3 ሰዓት፣ 4 ሰዓት ምጽላይ ዝመስለና። ኖ፣ ነዊሕ ምጽላይ ኣይኮንኩን ዝቃወም ዘለኹ። 15 ሰዓት ጸልየ ይፈልጥ እየ። ብዛዕባ ኣይኮንኩን ዝዛረብ ዘለኹ። እቲ ዝጽለ ጸሎት ግን ካብ መንፈስ እግዚኣብሔር ምኽሪ ተሰሚዕካ ወይ ድማ ኣብ መንፈስካ ናይ እግዚኣብሔር ሓሳብ፣ ናይ እግዚኣብሔር ጥንሲ ረኺብካ፣ ሓንቲ ደቂቕ እውን ክትከውን ትኽእል እያ። ኤልያስ ክጽሊ ከሎ ተሪኹሞ 18 ቃላት ይጸሊ። ኣነ ናይ እግዚኣብሔር ሰብ እየ ኢሉ፣ ሓቀይ? ኣምላኽ ምሳይ ዘሎ ሰብ እየ። ስለዚ ሰማይ፣ ኖ፣ ካብ ሰማይ ሓዊ ክመጽእ እዩ። ከይዱ ረእዮ፣ 18 ቃላት እዮም ኤልያስ ጸልዮን ዘሎ ጸሎት። እቶም ናይ በዓላት ክጽልዩ ከለዉ ሙሉእ መዓልቲ ዝወዓሉ ኤልያስ 18 ቃላት ጥራይ ጸልዩ። 18 ወርድስ። እግዚኣብሔር ኣነ ናትካ ምዃነይ መታን ክግለጽ፣ ስለዚ ካብ ሰማይ ሓዊ ይምጻእ። ጸሎት ርኢኹሞ? ብዙሕ ኣይኮነን። ስለዚ መጽሓፍ ቅዱስ እንታይ ኢሉ? ኣህዛብ ድማ ብብዝሒ ዘረብኦም ይስምዑ ይመስሎም እሞ ንዕኦም ኣእዳውኩም ኣልዕሉ። ሽም የሱስ በሉ። ሎማዓንቲ ጸልማት ካብ ህዝበይ፣ ካብ ምድረይ ይነቐል። ካብ ህይወተይ ይነቐል። ድገሞ እንደገና። ዳስ ጸሎት። እዚ ዓይነት ጸሎት ዝሰርሕ ግን ብእምነት ንስኻ ክትወላወል የብልካን። ይኸውን ዶ? ይፍትኖ ዶ? ወይ ድማ ኣንተ ኢሉ ነይሩ እሞ፣ ብምሉእ ልብኻ ምጽጋዕ ነይሩ ሓቀይ? ሓደ ካብቲ እግዚኣብሔር ጸሎትና ዘይምልሶ ምስሊም ክንጽሊ ከለና ሓደ ሓደ ግዜ እንታይ ንገብር? ጓል መገዲ ነቐምጥ። እዚኣ ተሰሊጣ ኣይሰርሕን እዩ። እግዚኣብሔር ብምሉእ በዘይተመቐለ ልቢ እዩ ክጽግዖ ዝደልየካ። ኣምላኽና ህያው እኮ እዩ። ኣይኮነን ድዩ? እስከ ጎይታ ህያው ይበሉ። ኣይሕፍርን እዩ እግዚኣብሔር። ህያው እዩ ንሱ። ህያው እዩ፣ ዝምልስ፣ ዝሰምዕ፣ ዝርኢ፣ ኣብ ዘይቀርብ ብርሃን ዝነብር እግዚኣብሔር ህያው እዩ። እቶም ዝጽውዕዋ ድማ ሃብታም ኣምላኽ እዩ። ከም መጠን ልግሲ ንጉስ ኢሉ መጽሓፍ ቅዱስ። What does it mean? ኣምላኽና ለጋሲ ሃብታም እዩ። ግን ብጥርጥር ኣይኮነን ክኸውን ዘለዎ። ስለዚ ጸሎት ክንጽሊ እንከለና፣ ስም እግዚኣብሔር ክንጽውዕ ከለና፣ ክንጽሊ ከለና እቲ ክንገብሮ ዝግባኣና ነገራት መታን ክንፈልጥ፣ እንታይ ክንገብር ይግባኣና፣ እንታይ ክንገብር ኣይግባኣናን። 15 ፖይንት ኣለዋ። ብጣዕሚ ወሰንቲ እየን። ፕሪንሲፕል እዩ፣ ናይ መጽሓፍ ቅዱስ ፕሪንሲፕል እዩ። ሓደ ከም ዝበልኩኹም ንኣብነት ተቐይምካ ከለኻ ወይ ሓውኻ ተቐይምልካ ከም ዘሎ እንተ ደኣ ፈሊጥካ፣ መጺኻ መስዋእቲ ከተቕርብ ተደለኻ ኣይከውንን እዩ። ሰምዐኒ እግዚኣብሔር። መጽሓፍ ቅዱስ ዛርኮ እንታይ ኢልኪ? መጀመርያ ምስ ሓውኻ እንታይ ግበር? ተቓላዋ እንተ ሪኢኹማ እንታይ ኢልካ? ብልብኻ ሲ ኢሉ ክስውቅ ኣምፅእ ኣለኻ። ሓውኻ መንፈስ ቅዱስ ይሕስን እዩ፣ ከዘክረካ እዩ። ሓዚንልካ ከም ዘሎ እንተ ደኣ ተረዲእካ፣ ኢንስታንት ገዲፍካ ንዓኺ እንታይ ግበር? ምስ ሓውኻ ተዓረቕ። ስለዚ እቲ ክንገብሮ ዝግባኣና መታን ክንገብር፣ እቲ ክንገብሮ ዘይግባኣና መታን ከይንገብር ድማ ኣገደስቲ ነጥብታት ክንርኢ ኢና። ቀዳማይ ክንጽሊ ከለና ብስም የሱስ ክንጽሊ ይግባኣና። ብዙሕ እዋን ክርስትያናት ይርኤ ክንጽሊ ከለና ብስም ኣብ ወልድ መንፈስ ቅዱስ ሓደ ኣምላኽ፣ ብፍላይ ካብ ኦርቶዶክስ ኣብ ዙርያ እንተለኹ ንሕጉስ ክንብል። ኢማጂን ሓደ እስላማይ ብስሚላህ ኢሉ ክጽሊ ይሓፍርኒ እዩ። ኦፈንድ ከይከውን ብስም የሱስ ምጽዋዕ ትፈልጡ ዲኹም? ስም የሱስ ክጽዋዕ ከሎ ኦፈንድ ዝኸውን ሰብ ይኹን። I'm telling you ኣጋንንቲ ኣለዎ ሰብ ስሉኻ። ስም የሱስ ክጽዋዕ ከሎ ኦፈንድ ከይከውን እንታይ ኮይኑ ይኹን። ተኺኢልካ ናግፈው ስም የሱስ ኣውት በሎ። ኣይከኣልካን ካስ ንዑ ክትሕጉሲ ብስም ኣብ ወልደ መንፈስ ቅዱስ ሓደ ኣምላኽ። ሬሊጅን ዲኹም ቀይር። ኣይጻሕፍን ብስም ኣብ መንፈስ ቅዱስ፣ ብስም ኣብ ወልድ መንፈስ ቅዱስ ከነጠምቅ ከለና ብሓንቲ ግዜ ጻሒፋ ዘላስ። ኢለኩም እየ፣ መጽሓፍ ቅዱስ ናይ ፕሪንሲፕል መጽሓፍ እዩ። ክንዕወት ክቐንዓና ኣኮርዲንግ ቃል ኣምላኽ ኢና ክንከይድ ዝግባኣና። ኣብ ዮሃንስ፣ ወንጌል ዮሃንስ ጥራይ ኣርባዕተ ግዜ፣ ኣርባዕተ ግዜ ብስመይ፣ ብስመይ፣ ብስመይ። ጳውሎስ ነዚ ምስ ተረድአ ኣብ ቆሎሴ እንታይ ኢሉ? ትገብሮ ዘበለ ኩሉ ብቓል ኮነ ብግብሪ ብስም የሱስ ኣይግበሮ። ብኡ ድማ ንእግዚኣብሔር ኣቦ ብስም መላእኽቲ ኢሉ፣ ብስም ማርያም ኢሉ፣ ብስም ቅዱሳን ሰባት ኢሉ፣ ብስም ስላሴ ኢሉ። እዋ፣ ስላሴ ምስጢራዊ እዩ። ብዛዕባ ስላሴ ድሓደ ግዜ ንምሃር ኢና። ንስላሴ ኮንኩስ ኣይትገብሮ። እግዚኣብሔር ኣቦ፣ እግዚኣብሔር ወዲ፣ እግዚኣብሔር መንፈስ ቅዱስ፣ የስ ብርግጽ። ግን ሓደ ኣምላኽ ኢና ንኣምን። ክንጽሊ ከለና ናብ እግዚኣብሔር ኣቦ፣ ረኢኹም ቅዱሳን፣ ንጎይታ የሱስ ክርስቶስ ክንባርኾ ንኽእል ኢና። ጎይታ፣ I love you፣ የፍቅረካ እየ ክንብሎ ንኽእል ኢና። I love Holy Spirit፣ መንፈስ ቅዱስ ብጣዕሚ እየ ዝፈትዎ። ኣፕሪሼት ክንገብሮ ክንውድሶ ንኽእል ኢና። ንእግዚኣብሔር ኣቦኹም ክንጽሊ ከለና፣ ክንሓትት ከለና፣ ዝኾነ መልሲ ደሊና ካብ እግዚኣብሔር ክንቀርብ ከለና ግና ብስም ስላሴ ኣይኮንናን ክንጽሊ ዝግብኣና። ብስም መን? ንኺድ ኣብ ኣርባዕተ ቦታ ንርኢ ኢና። ቀዳማይ ወንጌል ዮሃንስ 14፣ ወንጌል ዮሃንስ 14 ሕልፍ ሕልፍ ከንብበን እየ። ወንጌል ዮሃንስ 14:13። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም። ብመን? እስከ ብስም የሱስ በሉ። ሽዑ እንታይ ኢሉ? 14፣ ብስመይ ገለ ነገር እንተለመንኩም ክገብረልኩም። እንደገና 15 ንኺድ ኣብታ ጥቕሲ። 15፣ 16። ኣነ ሓሪኹኹም እምበር ንስኹም ኣይሓርኹምንን፣ ክትከዱን ፍረ ክትፈርዩን ፍሬኹምን ነባሪ ክኸውን። ሽዑ ርኢኹሞ፣ ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም፣ ነዚ ብምንታይ ዝለመንኩሞ? ብስመይ ዝለመንኩሞ ዘበለ መታን። እስኪ ኣዳኩም ኣልዕሉ፣ ጎይታ በሎ። ሎማዓንቲ ብስም የሱስ ይጽሊ ኣለኹ። ሓድሽ ነገር ኣብ ህይወተይ ይኹን። ኣቦ በሎ፣ ተሰማሚዕና ንጽሊ። ሎሚ ጉባኤና ፈውሲ፣ ተኣምር፣ ሓይሊ፣ ምድሓን ክኸውን ብስም ወድኻ ንጽሊ። ኣሜን። ተቓሪኹም እሞ ጥዕም። ነቦ ብስመይ ዝለመንኩም ዘበለ ምእንቲ ክህበኩምሲ፣ ነዚ ረኹም ነቦሲ ብስመይ፣ በቃ ብስመይ ዝለመንኩሞ ዘበለ መታን is granted ባለት ጎይታ የሱስ። ሕጂ ካልእ ሕጂ ብኻልእ ስም ዝልመን ዘበለ ሰራቂ እዩ፣ ተኹላ እዩ። ክንልምኖ ዝግባኣና መን እዩ? ስም የሱስ እዩ። እንደገና 16 ንኺድ። 16፣ 23። 16፣ 23 እንታይ ኢሉ ቃል ኣምላኽ? በታ መዓልቲ እቲኣ ሓንቲ እኳ ኣይክትሓትኑን ኢኹም። ነቦ ሪኹም ብስመይ ዝለመንኩሞ ዘበለ ኩሉ ከም ዝህበኩም ብሓቂ ብሓቂ ይሲ ብስም ስላሴ ኢሉ ንኣሕዋትና ክንሕጉስ ብስም ኣብ ወልድ መንፈስ ቅዱስ ሓደ ኣምላኽ። ሬሊጅን ሜንታሊቲ ይሰበር ብስም የሱስ። ያ ኖ ዋት ኢዝ ትፈልጥ ዶም ከምኡ ምግባር ከማን ኣይትረብሖም ኢኻ። ኣግረሲቭ ክትኮን ኣለካ ብእምነትካ። ሓደ ግዜ ሓደ ዓርከይ መፂኡ ካብ ሓደ ቦታ ነቲ ዓበይቲ ኢና ኣምላኽ ባሪኹ ብኩሉ ዓብዩ ሽም ክትፅዋዕ ኣይክእልን ሕጂ ግን ሽዑ ዓዲምና ኣብ ሂለን ክንምሳሕ ከይድና። ጎይታ ተቐቢሉ እዩ ገለ መለ ጎይታ ተቐቢልካ ሰሚዐ ሓር ነይሮም ምስኡ ዝዓደሙ ሰባት ፍሉጣት ሰባት ዓበይቲ ሰባት ክንበልዕ ደይና ማለት እዩ። ሽዑስ ኢሉስ ንሓንቲ ልኤልዮ ተሰኪፎም እንድዩ እሞ ኢሉስ ቁሊሕ ቁሊሕ ኢሉ ርእዮ ዓንተ ከዓ ንመፅእ ከለና ኣብቲ መገዲ ሲ ርእዮ ኣስላማይስ ተንበርኪኹ ሰግድ ነይሩ ርኢኹም። ኣስላማይ ተንበርኪኹ ዘይሰገደ ተንበርኪኹ እንዳሰገደ ዘይሓፈረስ ስም የሱስ ክፅዋዕኒ ክሓፍር ህይወተይ ኮይ ንዓይ ክብረይ ኮይ ሓይለይ ኮይ ወይ ኮምፕሮማይዝ ክብሪ ገዛ ርስኻ ኖ ክብርና እኮ ክርስቶስ እዩ ኣይኮነን ድዩ? ሰብ ዝኾንና እኮ ብኡ ኢና። ሓይሊ ዝሃበና እኮ ንሱ እዩ። ካብ ሓመድ ኣልዒሉ ሰብ ዝገበረና እኮ ንሱ እዩ። ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ፣ ናይ እግዚኣብሔር መጎስ፣ ናይ እግዚኣብሔር ጽቡቕ ዝበሃል ነገራት ኣብ ህይወትና ክግለጽ ዝገበረ እኮ ንሱ እዩ። ስለዚ ብክርስቶስ ይሓፍር። ነዚ ጳውሎስ ክርስቶስ ንዓይ እንታይ ኢሉ? ህይወተይ ኢሉ። ሓቂ መጽሓፍ ቅዱስ እቲ ኣብ ቅድሚ ሰብን ኣቦን ዝተኣመነኒ ዝኸሓደኒ ኸ ስም የሱስ ንምጽዋዕ I love Jesus ንምባልሲ እንታይ እዩ ዘሕፍረካ ብራዘር? ኣይደሓንካን ዲኻ? ኣይተረዳእካን ድዩ ምድሓን? ክሓዶ ተመጺኡ እንታይ ክኸውን እዩ? ኣዳኩም ኣልዕሉ ጎይታ በሎ። ስምዚ ንዓይ በሎ ሓይለይ እዩ። ይእመኖ፣ ይውከሎ፣ ይጽውዖ። ኣሜን ኣሜን። ሓደ ሰብ እኮ ኣነ ገየ ክብል ዘይሓፈረሲ ኣነ ናይ የሱስ ክብል ክሓፍር? ኢማጂን ጽዩፍ ዝኾነ ነገራት እኮ ክገብር ዘይሓፈረስ ኣነ ናይ ኣምላኽ እየ ምባል ክሕፍረኒ ንዓይ? ኣይግብኦን እዩ ቅዱሳን። እንታይ ኢና ንኸውን ዘለና? ምርዳእ ኣበኒ ኣለና ሓደ ሓደ ግዜ። ናይ ሓቂ ይብልኩም ዘለኹ። ኣብ ዝሓለፈ ምስ በረኸት ንዕል ነርና ሓደ ብሓደ ኮነሲ I think እንታይ እዩ እዚ ናይ ክርስትና ነገርሲ ሪቫይስ ክንገብሮ ኣለና መጀም መስለኒ ይብለኒ ነይሩ። ማለት እንታይ እዩ እቲ ካይዳ እቲ ፌም ምዃን ምድላይ እቲ ዝና ምድላይ ትፈልጡ ዲኹም? ክርስቶስ ተሒዝካ ዝና ኣሎ የኽብረካ እዩ ባዕሉ። ሽምካ የዕብዮ እግዚኣብሔር ባዕሉ። ኣየድልየካን እዩ ኣድቨርታይዝ ምግባር ኣየድልየካን እዩ። ግን ፕሪንስፕል ናይ መጽሓፍ ቅዱስ ግን ሚስ ክትገብር የብልካን። ስለዚ ክንጽሊ ከለና ብስም መን ኢና ንጽሊ? እወ ንስላሴ ኣኽብርዎም፣ መንፈስ ቅዱስ ወድስዎ። I love ዝፈትዎ ሳብጀክት ካብ መጽሓፍ ቅዱስ ፈልጢኦም ክምህር ደስ ዝብለኒ ብዛዕባ መንፈስ ቅዱስ ይገርመኩም። ብዛዕባ መንፈስ ቅዱስ፣ ብዛዕባ መንፈስ ቅዱስ ያ መንፈስ ቅዱስ ክመጽእ ከሎ መጽሓፍ ክዛረብ ከሎ እንታይ ኢሉ? ጎይታ እንታይ ኢሉ? ንዓይ ከኽብረኒ ኢሉ። ንወዲ ኣምላኽ እዩ ዘኽብሮ፣ ንየሱስ ዘኽብሮ። ንእግዚኣብሔር ኣቦ ወድሶ ኣኽብሮ ክትሓቶ ከለኻ ግን ኣብ መጽሓፍ ቅዱሳዊ ፕሪንስፕል ንእግዚኣብሔር ኣቦ ንሓቶ ብመን እዩ? ብስም የሱስ እዩ። ንኺድ 16 27 ንኺድ። መጽሓፍ ቅዱስ እንታይ ኢሉ መሲልኩም? ምስክር ብኣፍ ክልተ ሰለስተ በቃ 16 27 ምስ 26 ብሓደ በታ መዓልቲ እቲኣ ብስመይ ክትልምኑ ኢኹም። በታ መዓልቲ እቲኣ እንታይ እዩ ዘሎ? ድሕሪ ጎይታ የሱስ ክርስቶስ ስቕለት፣ ሞት፣ ዕርገት እዩ ዘሎ። ብስመይ ክትልምኑ ኢኹም፣ ንስኹም ኣነ ካብ ኣምላኽ ከም ዝወጻኹ ስለ ዝኣመንኩም ዘፍቀርኩምንን ኣቦ ባዕሉ የፍቅረኩም ኣሎ እሞ እንዳለ ይዛረብ። እታ መዓልቲ እቲኣ ብስመይ እንታይ ክትገብሩ ኢኹም? ትልምኑ። ቆሎሴ 3:17 ከ እንታይ ኢልና? ትገብሮ ዘበለ ኢሉ ብቃል ኮነ ብግብሪ፣ ብቃል ኮነ ብግብሪ እወ ንእግዚኣብሔር ኣቦኡ እንታይ ወረ ኢሉ? ኣመስግኖ ኢሉ። ብቃል ኮነ ግብሪ ትገብሮ ኩሉ እንታይ እዩ? እዚኣ ሕጂ ቀዳመይቲ ፕሪንሲፕል ናይ መጽሓፍ ቅዱስ መንጸፍ እያ። ክትጽሊ ከለኻ ንእግዚኣብሔር ኣቦ ክትሓቶ ከለኻ ክትልምን ከለኻ ኩሉ ልማኖኻ ጸሎትካ እግዚኣብሔር መልሲ ክህቦ ኣፕሩቭ ገብሮ ማሕተም ዘለዎ ኣብ ሰማይ ኣብ ምድሪ ኣብ ትሕቲ ምድሪ ስልጣን ዘለዎ ናይ መን ስም እዩ? ስም የሱስ እዩ። ኣምላኽ ይመስገን። ኣውቶሪቲ ዘለዎ ስልጣን ዘለዎ ስሙ ክጽዋዕ ከሎ ፈውሲ ይኸውን። ስሙ ክጽዋዕ ከሎ ሓይሊ ይኸውን። ስሙ ክጽዋዕ ከሎ ኣጋንንቲ ይርዕዱ። እስኪ ኢየሱስ በሉ። እንደገና በሎ። እንደገና። ምኽንያቱ ኣብ ስሙ ሓይሊ ኣሎ፣ ኣብ ስሙ ፈውሲ ኣሎ፣ ኣብ ስሙ ስልጣን ኣሎ። ኣብ ሰማይ ኣብ ምድሪ ስም ዘልበለ ኩሉ ሽም ተውሃቦ ብሓኻይም ንስም የሱስ ክርስቶስ ይግዛእ ስም የለን። That's why ትማሊ የሱስ፣ ሎሚ የሱስ፣ ጽባሕ የሱስ፣ ንዘለኣለም የሱስ። እስኪ የሱስ በሉ። እንደገና በሎ። እንደገና፣ እንደገና። ያ ኣንተ ነጊረኩም ኣለኹ ሓቀይ። ስም የሱስ ክጽዋዕ ከሎ ኦፈንድ ዝኸውን ሰብ፣ ዝኹሪ ሰብ ኣጋንንት ኣለዎ። ኣይትጠራጠሩ፣ ኣይትጠራጠሩ። ሓቂ ይብለኩም ዘለኹ። ኣይረኣኹም ኣጋንንት ክናገፍ ከሎ ስም ኣይትጸውዓ ይብሉ፣ ሓቂ የቃጽሎም እዩ። ኩሉ በቃ እቲ ያ ፊልጵ ምዕራፍ 2 ከይድኩም 19 ሓቂ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ኢሉ ሓቂ። ያ ኩሉ እንታይ እዩ? ኩሉ ብርክስ እንታይ ንክብሪ እግዚኣብሔር ስም ይንብርክኽ ኢሉ ሓቀይ። ስለዚ ሽዑ ልዕሊ ኩሉ ስም እንታይ ዝገበረ? እስኪ ልዕሊ ኩሉ በሉ። ልዕሊ ምንታይ? ልዕሊ ሕማም፣ ልዕሊ whatever it is, mention it። እስኪ ልዕሊ ኩሉ በሉ። ስም የሱስ በሉ። ሓይሊ ኣለዎ። ስለዚ ክንጽውዕ ግባእና። ብስሙ ኢና ኣጋንንት ነውፅእ፣ ብስሙ ኢና ሕማማት ነፍውስ፣ ብስሙ እዩ ተኣምር ዝኸውን። እስኪ ናይ መወዳእታ የሱስ በሎ። ናይ መወዳእታ እንደገና ዓው ኢልኩም። ኣሰይ ያ ኣምላኽ ይመስገን። ካልኣይ ነጥቢ፣ ጸሎትና ክምለስ እንተ ኮይኑ፣ ጸሎትና ክሰምዖ እንተ ኮይኑ እግዚኣብሔር ክንገብሮ ዝግባኣና እንታይ ኢልኩምኒ? ከም ፍቓድ ኣምላኽ ክንጽሊ ይግባኣና። ቀዳማይ ዮሃንስ 5:14 ተዛሪብ ከሎ ቃል ኣምላኽ እንታይ ይብለና? ሓደ ነገር ከም ፍቓዱ እንተ ደኣ ለሚንናዮ ኣምላኽ እንታይ ገብረና እዩ? ሕጂ ፍቓዱ እንታይ እዩ? ንኣብነት ነፍሳት ምድሓን ፍቓዱ እዩ። ኣብ ሕጂ ሰላም ክኸውን ኣብ ሓደ ቦታ ፍቓዱ እዩ። ንኣብነት ሕጂ ውግእ ኣሎ፣ ከም ፍቓድ ዘይኮነ ነገር ኣሎ። ሕጂ ንኣብነት ካብ ዓለም ውግእ ይጥፋእ ተኢልካ ክኸውን ኣይክእልን እዩ። ውግእን ወረግእን ኣሎ ሓቀይ። ብምጽላይና ግና ዘምልጡ ሰባት፣ ዝድሕኑ ሰባት ኣባና ተጽዕኖ ከይሃለዉ ክንሓልፍ ንኽእል ኢና። ከም ፍቓዱ ነፍሳት ክድሕኑ ፍቓድ ኣምላኽ እዩ። ሰብ ሓሚሙ ክፍወስ ፍቓድ ኣምላኽ እዩ። ያ ስለዚ ከም ፍቓዱ ክንጽሊ ይግባኣና። ሓደ ነገር ከም ፍቓዱ እንተ ደኣ ሓቲትናዮ እንታይ ገብረና ኢሉ? ትትብዓትና ከዓ እንታይ ኢሉ? እሲ ኢልዎ ሽዑ። ፍቓድ ኣምላኽ ግን ክርዳእና እንተ ደኣ ኮይኑ ብዙሕ እዋን ብፍላይ ኣብ ግልኹም ምናልባሽ ደሓን ኣብ ጉባኤ ብቋንቋ ይጽለ ድዩ ይጽለን ዳሕራይ ግዜ ንሪኦ ኢና። ይጽለን ፈረቓን ዮሃንስ እቲ ቀዳማይ ቆሮንቶስ 14 እንተሎ ስለ ዘይፈላለና ያው ዘሎ ቋንቋታት ተዋሓደ ተዋሓደ መጽሓፍ ቅዱስ ኣርባዕተ ሓሙሽተ ዓይነት ቋንቋታት ኣለዉ። ናይ መላእኽቲ ቋንቋ ኣሎ፣ ልሳን ዝበሃል ኣሎ፣ ስርጎም ቋንቋታት ኣሎ፣ ኣለዉ። ብቋንቋ ክንጽሊ ከለና ብቋንቋ ምጽላይ ልክዕ ኤግዛክትሊ ከም ፍቓድ ኣምላኽ ኢኻ ትጽሊ። መንፈስ እግዚኣብሔር ኣባኻ ኮይኑ ስለ ዝልምን ጌጋ ጸሎት ብቋንቋ ምጽላይ ኣይጽልን ኢኻ። ሮሜ ምዕራፍ 8 ንኺድ ከርእየኩም። ጥቕሲ ብጥቕሲ ኢሎም መዓንቲ ከርእየኩም። ያ ሮሜ 8 ንኺድ። ሮሜ 8 ንኺድ። ሮሜ 8:26 ኣውፅኦ፣ ኩልኹም ኣውፅኦ። ጀሱ መፅሓፍ ቅዱስ ኣበይ ኣሎ? ኣውፅኦ፣ ኣንብቦ። ነቢያት ኣበይ ኣሎ መፅሓፍ ቅዱስ? ኣንብቦ። መንፈስ ድማ ከምኡ ንድኻምና ይድግፎ እዩ። ሪኹማ፣ መንፈስ ድማ ከምኡ ንድኻምና። ሽዑ እንታይ ኢሉ? ከመይ ጌርና ከም ንጽሊ ከም ዝግብኣና ኣይንፈልጥን ኢና። ስለዚ ኢሉ ሽዑ፣ ረዩ፣ እቲ መንፈስ ከም ፍቓድ ኣምላኽ፣ ስለቲ ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ ብዘይንገር እህታ ዝልምነልና። ከም ሓድሽ ክልምና እያ፣ ሶሪ። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህታ። ሽዑ እንታይ ኢሉ? እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ እቲ ሓሳብ መንፈስ እንታይ ምዃኑ፣ በቃ፣ እንታይ ኢልና ከም ንጽሊ ይፈይድና ሓቀይ? እቲ መንፈስ ግና ብዘይንገር እህታ ሓቀይ ከም ፍቓድ ኣምላኽ ጌጋ ዘይብሉ ጸሎት። ሓደ ሓደ ግዜ ክንጽሊ ከለና፣ ወላ ንኣምላኽ ክንሓቶ ከለና ብየእምሮ ዘድልየና ነገር ክንሓቶ ከለና፣ ይጎድኣና ድዩ ይጠቕመና እንዚ ክርዳእና ይኽእል እዩ። መጽሓፍ ቅዱሳዊ ሓቂ። ደቂ ዘብዴዎስ ኣዲኦም መጺኣ ንጎይታ እንታይ ኢላቶ? መምህር ኢላቶ። ኣቤት ደቀይ፣ ንስኻ ንጉስ ኢኻ፣ ንስኻ ሓያል ኢኻ፣ ንስኻ ብርቱዕ ኢኻ፣ ስለዚ ኢልዋ። ስልጣን ይደሊ ኣለኹ ኢላቶ። እዋ፣ ትልምኖ እባ ጽቡቕ እዩ ዝመስል ሓቀይ። ትልምኖ እባ? ስለዚ ብቋንቋ ትጽሊ ከለኻ ጌጋ ጸሎት ኣይትጽልን ኢኻ። ብመንፈስ ምጽላይ ማለት ብቋንቋ ምጽላይ ማለት ድዩ? እወ፣ ብመንፈስ ምጽላይ ማለት ብቋንቋ ምጽላይ ማለት እዩ። ንኺድ ቀዳማይ ቆሮንቶስ ከርእየኩም። 14። ቀዳማይ ቆሮንቶስ 14:13። ብቋንቋ ጓና እንተ ጸሌኹ መንፈሰይ ይጽሊ። ሪኹም? ብቋንቋ ኮይና ተጸልኹ እንታይ ይገብር? እንታይ ማለት እዩ? ብቋንቋ ትጽሊ ከለኻ መንፈስ ኢኻ ትጽሊ ዘለኻ። ሽዑ እንታይ ኢሉ? ኣእምሮይ ግና ብዘይ ፍረ እዩ። ስለዚ እቲ ብቋንቋ ዝዛረብ ምትርጓም ምእንቲ ከኣሎ ይጸሊ። እዚ ሕጂ ብዛዕባ ትርጎም እዩ ዝዛረብ ዘሎ። ሽዑ እንታይ ኢሉ? እንታይ ዳይ ብመንፈስ ክትጽሊ? ኣኮርዲንግ ሕጂ እንታይ ማለት እዩ? ብመንፈስ ምጽላይ እንታይ ማለት እዩ? ብቋንቋ ምጽላይ ማለት እዩ። ካልእ ሕጂ ብመንፈስ ምጽላይ ሓደ ሓደ ግዜ ካብ ኣምላኽ ሓሳብ እናተቐበልካ፣ ምኽሪ እንተተቐበልካ፣ ኣብ መንፈስካ ናይ እግዚኣብሔር ነገር ተረኺብካ ተውፅእ ኢኻ፣ ትእውጅ ኢኻ። I have experience, a lot of experience። ኣብዚ ዝብሎ ዘሎ ግን ብመንፈስ ጸልዩ ክንብለኩም ከለና ብቋንቋ ምጽላይ ማለት እዩ፣ ትርጉም የብሉን። ያ መጽሓፍ ቅዱስ ከምኡ እዩ ዝብል ዘሎ። ሮሜ እንታይ ኢሉ? እንታይ ኢልና ከም ንጽሊ ኣይንፈልጥና፣ ግና እቲ መንፈስ ባዕሉ በዘይንገር እህታ እንታይ ይገብር? ስለ እቶም ቅዱሳን በዘይንገር እህታ ንሱ ኢሉ እቲ ልቢ ዝምርምር ጎይታ ኢሉ ሓሳብ እንታይ ገብረ? ሓሳብ መንፈስ እንታይ ገብረ? ፈልጦ እዩ። ስለዚ ብመንፈስ ክጽሊ ብየእምሮ ድማ ይሁዳ ድማ ከምኡ ኢሉ ኣሎ። እንታይ ኢሉ ኣሎ? ብመንፈስ እናጸለይኹም ኢሉ ኣሎ። ኣምላኽ ይመስገን። ስለዚ እንታይ ክብል ደልየ? ብየእምሮ ክንጽሊ ንኽእል ኢና፣ ኣይትከልከሉ፣ ጌጋ ኣይኮነን፣ ጽቡቕ እዩ። ኣብ በይንና ክንከውን ከለና ግና ብዙሕ እዋን ብመንፈስ ቅዱስ ንጸሊ፣ ብቋንቋ ንጸሊ። ስለምንታይ? ጌጋ ጸሎት ኣይንጽሊ ኢና። ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ ይርዳእ እዩ። ኣብ ህይወት እንታይ ኮነ ይርዳእ እዩ። ሓደ ሓደ ግዜ ትፈልጡ ኢኹም፣ ሓደ ሓደ ግዜ እቲ ብዘይንገር እህታ ዘማልደልና ዝብል እንተ መሲልኩም፣ እንተ ደኣ ጆ ዝኾነ ነገር ተሰሚዕዎ፣ እቲ ንጆ ተሰምዖ ስምዒት ንመን ይስማዕ መሲልኩም? ንኤልሳ። ኣብ ገዛ እያ ዘላ ኤልሳ። ኤልሳ ሽዑ እንታይ ትኸውን? ጉርን ትገብር። ከምዚ ክትሓርድ ዘለየ ሰበይቲ፣ ልክዕ ከምኡታት ሓደ ሓደ ግዜ። ልክዕ እቲ መንፈስ ቅዱስ ነቲ ሰብ ኣብ ሓደጋ ዘሎ ናብቲ ሰብ የምጽኦ እሞ እቲ ሰብ ብምምላዱ መንፈስ ቅዱስ ብኣ ገይሩ ብምጽላይ እቲ ሰብ እንታይ ይኸውን መሲልኩም? ካብ ሓደጋ ይድሕን። ስለዚ ክንጽሊ ከለና እግዚኣብሔር መልሲ ጸሎትና ዝሰምዖ ወይ ድማ እግዚኣብሔር መልሲ ጸሎት ዝህበና ብመንፈስ ክንጽሊ እንከለና እዩ። ኣሜን። ኦኬ፣ ሳልሳይ ግዜ ከይድሎ ናይ መወዳእታ፣ ክንጽሊ ከለና፣ ካልእ ክንጽሊ ከለና ብእምነት ክንጽሊ ግባኣና። ብእምነት። እዚ ሕጂ እንታይ እዩ? ከምቲ ዓንተወይ ዝበልኩኹም ኣብ ቀዳማይ፣ ኣብ ያዕቆብ ምዕራፍ 1 እንተሪኢኹም ሲ፣ እቲ ዝልምን ሲ ከይተወላወለ ደኣ፣ ሓቀይ? ነቲ ብልግሲ ከይሓስብ ሰብ ኣምላኽ ይለምኖ ኢሉ፣ ሓቀይ? ሕጂ ሓደ ነገር ክንልምን እንከለና ወይ ክንሓትት ከለና ብእምነት ኢና ክንሓትት ዝግብኣና። ወይ ድማ እታ ኣብ ማርቆስ 11 ዘላ፣ ዝኾነ ይኹን ሰብ ኢሉ ነዚ ጎቦ ከይተወላወለ ብእምነት ገዓዝ እንተ ኢልዎ ወይ ትልዓል እንተ ኢልዎ ሲ ከም ዝኾነሉ ብሓቂ ይብለኩም ኣለኹ። ሕጂ እታ ኣብ ማርቆስ 11 ዘላ እንታይ መሲልኩም? ብእምነት ካብ እግዚኣብሔር ሓሳብ ተቐቢልካ ሓደ ነገር፣ ጎቦ ማለት ኣብ ህይወትካ ዘሸግረካ ማለት እዩ። ኣብ ህይወትካ ዘሸግረካ ነገር ኣብቲ ኩነታት ብእምነት ቃል ከተውፅእ ከለኻ እዩ። ገዓዝ ትብሎ ነቲ ኩነታት። ሓደ ግዜ ሓንቲ ሓፍቲ እናጸለኹላ ከለኹ ኣብ ሽወደን እያ ነይራ። ድሓር እያ ትነግረን ዘላ፣ ንዓይ ትረዳእተን። እንታይ ኢለ ጸልየላ? ብሽም የሱስ ቆልዓ መዓልቲ ክውለድ ኢለያ። ጥንሲ ምዃኑ ኣይፈልጥን እየ። ድሓር እያ ተዘክረን ዘላ። ደዊላትለይስ፣ ከምኡ ኢለካ ኣነ ኣይሰማዕኩን፣ ናይ ብሓቂ ኢኻ። እዋ እንታይ ኮንካ ፈሪሕካ ደኣ፣ ጽቡቕ እኮ ኢላትኒ ሽዑ። ጥንስቲ እያ ነይራ። ምስ ከደት ኣብ ሕክምና እንታይ ኢሎማ? እዚ ቆልዓ ሕማቕ ስለ ዘሎ ኦፕሬሽን ግበር ኢሎማ። ኖ፣ ኖ፣ ሓደ ሰብ እዚ ቆልዓ መዓልቲ ክውለድ ኢልኒ እዩ። ልክዕ ከምቲ ጎይታ ዝበላ መዓልቲ ተወሊዳ። ሪኹም ሓይሊ ቃል። ሕጂ እምነት እንታይ እዩ? ብእምነት ካብ ኣፍካ ብሓይሊ ቃል ይወፅእ። ሕማም እንተ ደኣ ኮይኑ ብሽም የሱስ ተፈወስ ገለ ኣይሰማዓካን ኢኹም። ትእዝዞ ኣለካ፣ in the name of Jesus, go, ገዓዝ ትብሎ ኣለካ። ገዓዝ ትብሎ ኣለካ። ብእምነት ርኢኻ፣ እቲ ቃል ንዓኻ ኮንሲም ክገብረካ ኣለዎ። መንፈስካስ ምስቲ ቃል ክሓብር ኣሎ። ከምዚ ጎቦ ልብኻ ኮንካ ኣይኮነን። ብእምነት ቃል ተውፅእ፣ ኣብ ልዕሊ ኩነታት ቃል ተውፅእ። ረይ መጽሓፍ ቅዱስ እኮ ክዛረብ ከሎ ብዛዕባ ኢያሱ ሲ፣ I love it። እዚ ናይ እምነት ጸሎት ወይ ድማ ናይ እምነት ሓይሊ ኣብ መጽሓፍ ቅዱስ ብጣዕሚ ዝገርሙ ሰባት ክልተ ሰባት ኣለዉ፣ ኢያሱን ኤልያስን። ኢያሱስ መጀመርያ እንታይ ገይሩ? ሕነ እንዲፈዲ ዘሎ ርእይዋ ነዛ ፀሓይቲ ንእግዚኣብሔር ተዛረቦ ብለና። እቲ ፀሓይ ኢለዋ ንፀላእተይ ሕነ ክሳዕ ትፈዲ ስቶፕ ኢለዋ። ወርሒ ኢለዋ ደው። ክዛረብ ከሎ መፅሓፍ ቅዱስ ግጥዕማ ኣብ ዘሎ ስግርም ብለ እንታይ ኢልካሲ ከምታ መዓልቲ እቲኣሲ ኢሉ ኣምላኽ ንድምፂ ሰብ ሃው እምነት ፀሓይ ደው ኢላ ምሽ ሓቀይት ነቲ ዑደት ይደው ኣቢሎ ነቲ ናይ ምድሪ ዑደት ስቶፕ ገይሮ። ኢማጂን እምነት ነቲ ርኢኹም በዚ እምነት ንኣምላኽ ከነስምሮ ንኽእል ኢና። ብእምነትና ንጀምር፣ ብእምነትና ንውድእ፣ ኩሉ ብእምነት ናይ ነገርና ብእምነት እዩ። ሓቀይ እንዴ? እቶም ዓበይቲ ናይ እግዚኣብሔር ሰባት ዝበሃሉ ብምሉኦም ኣምላኽ ዝምስክረሎም እንታይ እዩ? እምነቶም እዩ። ስለዚ ክንጽሊ ከለና ብእምነት ንጸሊ፣ ኣብ ልዕሊ ኩነታትና ብእምነት ንጸሊ። ክላእ ናተይሲ እንድዒ ኣምላኽ ዶ ሰምዖ ኣይሰምዖን እዩ። ከምኡ ኢልካ ሰምዑኒ፣ ሰምዑኒ፣ ኣምተሊ። ኩላ ኣነስ ዕድለኛ ቅርሲ ናተይ ዕድልሲ። ውሉድ ኣምላኽ ህይወት እግዚኣብሔር ዘለካ፣ ናይ ዘለኣለም ህይወት ዝረኸብካስ ብዕድልካ ተማርር? እንታይ ዓይነት ርድኢት እዩ? ኣነሲ እንታይ እየ? ኣነስ ሰብ ኮ የብለይ መጀካ ኣምላኽ፣ ኣምላኽ ከም ዘለካ እውን ኣይተረዳእካን። ኣምላኽ ዘለካ እንታይ ትደሊ? ሰብ ጌጋ ኣይኮንኩን ዝብለካ፣ ጽቡቕ እዩ ሰብ። ክባርኸካ ከሎ እግዚኣብሔር ብሰብ እዩ ዝዓይ። ግን መጽሓፍ ቅዱስ ነዚ ኣምላኽ ምሳና ካብ ኮነ፣ ሕጂ ዝቃወም የለን ማለት ድዩ? ግን ነቲ ስገር ትሰግሮ፣ ነቲ ጥሓስ ትጥሕሶ፣ ነቲ ዝውቃዕ ትወቅዖ፣ ነቲ ዝንቀል ትነቕሎ። ስለምንታይ? ኣምላኽ ምሳኻ ኣሎ። ኣሎ እግዚኣብሔር ምሳኻ። ስለዚ ኤልያስ እንታይ ኢሎም? ኣነ ናይ እግዚኣብሔር ሰብ ኢሎም ኤልያስ ከዓ ሰማይ ክዓጽን ክኸፍትን ስልጣን ኣለኒ። ስለዚ ኢሎም ሰማይ ዓጽየ ኣለኹ፣ ክሳዕ ኣነ ዝዛረብ ማይ ክኸውን ኢሎም። ልክዕ ከም ቃል ኮይኑ። ብዛዕባ ዝዛረብ ከሎ ያዕቆብ እንታይ ኢሉስ? ኤልያስ ኢሎ ብዛዕባ እታ ዝሓመመት ዘሎን ሽማግለታት ማሕበር ይጸውዕ፣ ንሳቶም ድማ ዘይቲ እንዳለኸዩ ክጽልዮም፣ እንታይ ናይ እምነት ጸሎት ድማ ክትሕውያ እያ። ምስ በሎ ሽዑ እንታይ ኢሉ? ሓጢኣት ገይሩ ተኮይኑ ክሕደገሉ እዩ ምስ በሎ እንታይ ኢሉሲ? ኤልያስ ኣምጽኦ። ኤልያስ ከምዚ ከማና ግን ርኢኹም ሰማይ ዕጽው ኣቢሎ። እዞም ሰባት እዚኦም ትርእዮም ኣለኹም፣ ናቹራል ዝኾነ ነገር ኣይኮኑን ገይሮም፣ ኣንናቹራል ዝኾነ ነገር እዩ። ንተፈጥሮ እዮም ኣዚዞሞ። ሙሴ ኖርማል ባሕሪ እኮ እዩ። እንታይ ናባይ ትእዊ ኣለኻ? ስልጣን ሂበካ ኣለኹ፣ ህረሞ ኢልዎ እግዚኣብሔር። ኢማጂን ባሕሪ ሲ ብንቑጽ ነገር ክትሳገሮ ከለኻ። ዮርዳኖስ ኣንተ ከምኡ ነይሮም። እግዚኣብሔር ክትወርሱ ኢሎም ካብ ጫፍ ናብ ጫፍ መሊኡ፣ ግን ብእምነት ሰጊሞም። መጀመርያ ብእምነት ምስ ሰገሙ ሲ ኣብ እግሮም ምሳስ ደው። ሓይሊ እምነት ሪኢኹሞ? ስለዚ ክንጽሊ ከለና፣ ንኣምላኽ ክንሓቶ ከለና፣ ክንልምኖ ከለና ብእምነት ክንልምኖ ይግብኣና። ካልእ ናይ መወዳእታ ኣንቢበልኩም ጥራይ ክኸይድ ሕጂ ግዜ ስለ ዘየለ፣ ዳሕራይ ግዜ ቅጽለ እየ። ክንጽሊ ወይ ድማ ክንልምን ከለና ድማ ኣብ ቅድሚ ኣምላኽ ሓንካስ መስዋእቲ ኣይነቕርብ። ሓንካስ መስዋእቲ ዝበሃል ኣሎ። ሚልክያስ ንኺድ። እዚኣ ኩልኹም፣ ኩሉ ሰብ መጽሓፍ ቅዱስ የንብብ። ሚልክያስ ምዕራፍ 1። ኣብ ብሉይ ኪዳን ናይ መወዳእታ መጽሓፍ ዘሎ። ካብ 6 ጀሚርካ። ኩሉ ሰብ መጽሓፍ ቅዱስ ከውጽእ ደልየ ኣለኹ። ኩሉ ሰብ ይገንጽል። ኩሉ ሰብ። ኣም ሰርቺንግ መጽሓፍ ቅዱስ መን ሒዘ ይሓዘን፣ ወላ ሞባይልኩም ደሓን ትጠቀሙ። ኩሉ ሰብ ክሕዝ ደልየ ኣለኹ። ኦኬ። ሚልክያስ ምዕራፍ 1 ካብ 6 ጀሚርካ ነንብቦ ኢና። ንኣኹም ስመይ ትንዕቁ እሞ ብምንታይ ንስምካ ነዓቕናካ ትብሉ? ካህናት እግዚኣብሔር ጎይታ ሰራዊት ከምዚ ይብል ኣሎ። ውሉድ ንወላዲኡ ባርያ ኸኣ ንጎይትኡ የኽብር። እምበኣርስ ኣቦ እንተ ደኣ ኮይነ ክብረይ፣ ጎይታ እንተ ደኣ ኮይነ ምፍርሀይ። ሽዑ እንታይ ኢሉ? ኣብ መሰውእየይ ርኹስ እንጌራ ኣቕሪብኩምሲ፣ መሰውእየይ እንታይ ኣቕሪብኩም? ሕጂ ትርኹስ ዝብሎ ዘሎ እግዚኣብሔር ረእይዎ። ብምንታይ ኣርከስናካ ትብሉ? መገዲ እግዚኣብሔር ሕሱር እዩ። እንታይ ንብል ሓደ ሓደ ግዜ ኣብ ቤት ኣምላኽ ክላእ ናብ ቸርች ከይድካ ከይድካ ኩሉ ሓደ እዩ። ኩሉ ሓደ ኣይኮነን። ክላእ ካባና ዓለማውያን ይሕሹ። ኣይደሓንካን እሞ ከመይ ገይሮም ይሕሹ ዓለማውያን ካባኻ? ከመይ ገይሮም ይሕሹ? ሃው ህይወት ዘለዎስ ምስ ህይወት ዘይብሉ ተመዓራርዮም? ተርክሱ ነቲ ናይ እግዚኣብሔር ነገር። ካባና ዓለማውያን ይሕሹ። ከመይ ገይሮም ኣይሕሹን እዮም ስቕ በል። ዋ ኣትሊስት ወላ ንሕና እንተተጋገናስ ጎይታ ከማን ኣለና ንምለስ። ሓጢኣት ተገበርና ንምለስ፣ ደሙ የንጽሃና። ከመይ ገይሩ ዓለማዊ ካብ ይሓይሽ? ከመይ ገይሩ ካብ ህዝቢ ኣምላኽ ይሓይሽ? ከመይ ገይሩ ካብ ቅዱሳን ይሓይሽ? ኣመንቲ እዮም ከምኡ ዝብልዎ። ጨው ምድሪ ኢኻ እስኻ፣ ብርሃን ዓለም ኢኻ እስኻ። ኣርኪስኩሞ ንስመይ ኢልዎም እግዚኣብሔር። ብምንታይ ኣርኪስኩሞ? ብመልሓስኩም። ሓንካስ መስዋእቲ እዚ። ሽዑ 7 እንታይ ኢሉ? ኣብ መሰውዒ ርኹስ እንጌራ ተቕርቡምሲ ብምንታይ ኣርኪስናካ ትብሉኒ? መገዲ እግዚኣብሔር ሕሱር እዩ ብምባልኩም። ንመስዋእቲ ኸዓ ዕዉር እንተ ኣቕረብኩምዎ ክፉእ ዶ ኣይኮነን? ሪኹም? ዕዉር እንታይ ማለት እዩ? ጎደሎ፣ ንስኻ ዘይተጠቀምካሉ። ሓደ ሓደ ግዜ መባእ ክውስድ ሰብ ከሎሲ ካይብለና ኢልና ሰብ ሓፀው ኣውፃእ ቢልና ኣምላኽ ለማኒ ኣይኮነን። ምትራፍ ይሕሸካ። ክትህብ ከለኻ ማለት ከም ቀድስ እናልካ ኢኻ ንኣምላኽ ትህቦ ብፍታው እኳ። ንመስዋእቲ ኸዓ ዕዉር እንተ ኣቕረብኩም ክፉእ ዶ ኣይኮነን? ሓንካስ ወይስ ሕሙም እንተ ኣቕረብኩምሲ ክፉእ ዶ ኣይኮነን? እስኪ እዚ ሪኹም፣ እስኪ እዚ ንምስሌነኻ ኣቕርበሉ፣ ይሕጎሰልካ ዶ እዩ? ወይስ ኣብኡ ዶ መጎስ ትረክብ ኢኻ? ይብል እግዚኣብሔር። ንሓደ ክቡር ዝበሃል ሰብሲ ሓንካስ ዝኾነ መስዋእቲ ወይ ዕዉር ወይ ጎደሎ ንስኻ ዘይጠቕመ ተቕርበሉ። ሃው ማች ሞር ንቤተ ኣምላኽ ሒዝካ ትመጽእ ከለኻሲ ሓንካስ ግዜ፣ ሓንካስ ጸሎት፣ ሓንካስ ቃል ኣምላኽ። ኣብ ኮሌጅ እንከለኹ ምስ ተስፋ ሓደ ኢና ነርና። ናተይ ስራሕ እንታይ ነይራ? ንግሆ ንግሆ ቅድሚ ሰዓት 8 እታ ቻፕል ምፅራይ እያ ነይራ ስራሐይ። ሰዓት 6 ወይ ሰዓት 5 ተሲኤ ኣለኹ። ካልኦት ኩሎም ተሲኦም እንታይ እዮም ዝገብሩ? ሽቓቕ የፅርዩ ገለ መለ። ኣነ እንታይ ገብር? ንግሆ ተንሲኤ መጀመርያ ይፅሊ። ጸልየ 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 ጸልየ፣ በቃ መጀመርያ ንኣምላኽ ጥዑም መስዋእቲ የቕርብሉ። ኣስቴር ከምኡ ኢኻ ገይራ። ኣስቴር እንታይ ገይራ? ነቲ ንጉስ ዓዲማት ሓቀይ ኣስቴር እንታይ ኢሉ እሞ ንኹም ሰላሲ ድሓን ምሳሕ ኣዳልየ ኣለኹ ኢላ ጥሪኹም ጥዑም ምሳሕ ኣዳልያት ኣሎ። መጀመርያ ንኣምላኽ ንግሆ ተሲኹም ቃል ኣምላኽ ኣንብቡ። ንግሆ ተንሲኹም ጸልዩ፣ መዓልትኹም ባርኽዎ። ከምኡ ምግባርካ ክሳራ ዝበሃል የብሉን፣ መኽሰብ እዩ። ስም እግዚኣብሔር ምጽዋዕ መኽሰብ እዩ፣ ሓላል እዩ፣ ኣይትኸስርን ኢኻ። ግን እስኪ ደሓን ተብተብ እንዳበልካ ዳስዋይኩም መጽሓፍ ቅዱስ ግዜ እንዳዓደኩም ስለና ሓቀይ ብጎቦ ልብኻ ጎደሎ ዝኾነ ነገር ዋላ ንሰብ ክትብል ከለኻ ዝበለጸ ደስ ዝብለካ ንዓኻ ዝጠቕመካ ደስ ኢልካ ኢኻ ጽቡቕ ነገር ክትህብ ዝግብኣካ። ሓንካስ መስዋእቲ ኖ ንእግዚኣብሔር ሰባት ከማን ኣይቅበሉኻን እዮም። ኖ ንእግዚኣብሔር ሰብ ከማን እንታይ ገብረካን እዩ። ስለዚ ሓንካስ መስዋእቲ እንተ ደኣ ንስብእ ተለና እግዚኣብሔር እንታይ ገብረን እዩ? ጸሎትና ኣይሰምዐን እዩ። 9 ንኺድ። እምበኣርሲ ሕጂ ክምሕረና ኣብ ቅድሚ ኣምላኽና ለምኑ ኢሉ። እዚ ካብ ኢድኩም እዩ እሞ ከገለ ካባኹም ዶ መጎስ ክረክብ እዩ ይብል እግዚኣብሔር ጎይታ ሰራዊት። ሽዑ እንታይ ኢሉ? 10 ርኢኹም። ኣብ መሰውእየይ ብኸንቱ ሓዊ ከይተንድዱስ ገጌታቱ ዝዓጸኾ ካባኹም ሓደ እኳ እንተ ዝህሉ ኣነ ኣይሕጎሰልኩምን፣ ካብ ኢድኩም እውን ገለ መስዋእቲ ኣይቅበልን እየ ይብል እግዚኣብሔር ጎይታ ሰራዊት። ሽዑ 11 ርኣዩ። ስመይ ኣብ ማእኸል ኣህዛብ ዓብዪ እዩ። ስመይ ኣብ ማእኸል ኣህዛብ ዓቢ ስለ ዝኾነ ስመይ ካብ ምብራቕ ፀሓይ ክሳብ ምዕራብ ካብ ኣህዛብ ዓብዪ እዩ እሞ ኣብ ኩላ ቦታ ንስመይ ዕጣን ይዓጥኑ፣ ንጹህ መስዋእቲ ድማ የቕርቡ ይብል እግዚኣብሔር። ሕጂ ርኢኹም። 12 ንስኹም ግና መኣዲ እግዚኣብሔር ረኺሱ፣ ርኢኹም፣ መኣዲ እግዚኣብሔር እንታይ ማለት እዩ? ትንበልዖ መኣዲ ንቃል ኣምላኽ ረኺሱ፣ ረብሑ እቲ ምግቡ ሕሱር እዩ ብምባልኩም ተርክስዎ ኣሎ። ርኢኹም፣ በቃ ክላእ ቤተ ኣምላኽ፣ ክላእ ቃል ኣምላኽ ምባል ንዑ ተርክሶ ኣለኻ። ሽዑ እንታይ ኢሉ? 13 ንስኹም እውን ኣየ ክንደይ ድኻም ትብሉ፣ ኡፍ ድማ ትብልሉ ይብል እግዚኣብሔር ጎይታ ሰራዊት። ሽዑ ረኢኹሞ፣ እተዘምተን ሓንካስን ሕሙምን ተምጽኡ። ነዚ ቅበሎ እግዚኣብሔር። ከምኡ ጌርኩም መስዋእቲ ተቕርቡ፣ እሞ ኸ ነዚ ዶ ኢኻ ካብ ኢድኩም ክቕበሎ እየ ይብል እግዚኣብሔር። ኣነ ዓብዪ ንጉሴ፣ ስመይ ድማ ኣብ ኣህዛብ ተፈርሐ እዩ። እሞ እቲ ኣማጓሲኡ፣ ርኢኹም፣ ዓንተይ ፓስተር ነይሩ። ተባዕታይ ዘለዎ ተማጻዊዑ ከኣ ንእግዚኣብሔር ዝጎደሎ ዝስዋኣሉ ጠባርስ ርጉም ይኹን ይብል እግዚኣብሔር ጎይታ ሰራዊት። ከምዚ ክገብረልካ እየ፣ ከምዚ ክገብረልካ እየ ሓደ ሓደ ግዜ ተባዕታይ ማለት እዩ። ጎደሎ ዘይብሉ ሙሉእ ወይ ብኹር ናትካ ነገር ንእግዚኣብሔር ክስዋኣልካ እንተ ተማጻቢዕካ እንተ ደኣ ተዘይጌርካዮስ፣ እዚ እንታይ ኢሉ? ጠባሪ ኢልዎ። ሽዑ እንታይ ኢሉ? ርጉም ይኹን ኢሉ። ንጸሎትካ ክስማዕ ኣብ ልዕሊኻ እንታይ ትእክብ? መርገም ትእክብ። ስለዚ ኣርባዕተ ነገር ኢና ርኢና። ቀዳማይ ጸሎትና ክስማዕ እንተ ደኣ ኮይኑ ብስሜት ክንጽሊ ግብኣና። ካልኣይ ከም ፍቓድ ኣምላኽ ክንጽሊ ግብኣና። ሳልሳይ ብእምነት ክንጽሊ ግብኣና። ራብዓይ ድማ ስንስዎ መስዋእቲ ጎደሎ ዘይብሉ፣ ሓንካስ ዘይብሉ ሙሉእ መስዋእቲ ኣብ ግዜና፣ ኣብ ህይወትና፣ ኣብ ዕድሜና ኩሉ ቀዳማይ ንኣምላኽ ንሃቦ። ከምኡ ብምግባር ክሰራ የለን፣ መኽሰብ እዩ ዘሎ። ኣምላኽ ሓንካስ መስዋእቲ ይፍንፍኖ እዩ። ንኣብነት ፕሮግራም ይህሉ፣ ሕጂ ንኣብነት ሲ፣ እንተ ደኣ ሰዓት 5 ፕሮግራም ይጅምር ተኢልና፣ ደሓን እቲ ጸሎት ምሙቕ ምስ በለ ድሕሪ 16 ሓንካስ መስዋእቲ እዩ። ዘይክጥዓመካ ክትተርፍ ትኽእል ኢኻ። ጃም ክኸውን ይኽእል እዩ፣ ገለ ክኸውን ይኽእል እዩ፣ ብዙሕ ነገር ኣሎ። ደሓን ክሳዕ ናይ ብዙሓት ሰባት ርኤ፣ ደሓን ቁሩብ ይጽናሕ፣ ሓንካስ መስዋእቲ እዩ። ኣምተሊን እዩ። ከማን ተኺልካስ ቅድሚ ግዜ ክትመጽእ ግባእካ። I believe ግዜ ክመጽእ እዩ ግን፣ ኣም ትራስት ሚ። I believe ግዜ ክመጽእ እዩ። ሰባት ቃል ኣምላኽ ክሰምዑ ሰዓት 8 ዝጅምር ፕሮግራም ሰዓት 7 ክመጽኡ እዮም። I believe, I see. ያ፣ ክኸውን እዩ እዚ። ሓንካስ መስዋእቲ ኣብ ህይወትና ይለዓል ዶ? እስካ ዳኩም ኣልዑ፣ ጎይታ በሎ። ሓንካስ መስዋእቲ ንዓኻ ዘይበቅዕ ሎማዓንቲ ይሰበር። ጎይታ በሎ። ካብ ህይወተይ፣ ካብ ህይወተይ ሓንካስ መስዋእቲ ይለዓል፣ ይለዓል። ኣሜን፣ ኣሜን፣ ኣሜን። እስከ ንጸሊ ሓንሳእ፣ ብእምነት ንጸሊ ንሓጂ። ሌባ ሃጋ ሃላባስ፣ እቶም ብቋንቋ ጸሊ፣ ብቋንቋ ጸሊ። ሌባ ሃጋ ጸሊ፣ ጸሊ ቅዱሳን። ዲልኻ በለ። ኢልኻ በጋ ሃልብረባ። ጸልዩ፣ ጸልዩ። ኣይትውፅኡ ኩልኹም፣ ጸልዩ። ሓንሳእ ጸልየ ኢለኩም። ተዛረቡ ንኣምላኽ። ጋሃለ ሃለ። እቶም ድሕሪም ዘለኹም ናብዚ ቅረቡ። ድሕሪ ዘለኹም ናብዚ ቅረቡ፣ ንሕና ኣብዚ። ሌባ ሃለ። ድሕሪ ዘለኹም ኣጆኹም ቅረቡ። ሌባ ሃለ። ቅርብ በሉ ኣጆኹም። ኤላ ባለ። ኤላ። ጸልዩ ሓንሳእ። ሌባ ሃለ ሃለ ባሃለ ረባ። ማናና ማስ ሓንካስ መስዋዕቲ ይለዓል በሉ። ይልሃ በለ። ይልሃ። ሊብሃ ለባ። ጸልዩ፣ ጸልዩ ቅዱሳን። ጸልዩ መንፈስ። ካለ ሃለ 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 በስ ሓንካስ መስዋዕቲ ይለዓል። ጸልዩ ቅዱሳን። ካብ መዓር ይጥዕም ይምቅር ኣብ ኣፈይ፣ ስምካ ምጽዋዕኹ ይሕደስ እዩ ሓይለይ። እወ፣ እወ ንበሎ። ካብ መዓር ይምቅር። እስከ በሎ ቅዱሳን፣ ስምካ ምጽዋዕኹ ይሕደስ። ስተዝረበሉ በሎ፣ ስተዝረበሉ ምንጪ ዓይ ስለ ዝበለዎ፣ ስለዚ ዝለቃ እወን፣ እወን፣ ጾነ ግንቢ ኢኻ መልቕ ናይ ህይወተይ፣ ስለዚ ደጋጊመ ዝብለካ የሱሰይ፣ ኦ ኩሉ ግዜ። በሎ፣ በሎ ቅዱሳን፣ እባርኾ ንስምካ፣ ኦ ኩሉ ግዜ። እባርኾ በሎ፣ እባርኾ። እስኪ ሓይለይ በሎ፣ ብሓደ ድምፂ ሓፍ ኢልኩም ሓፍ በሉ። ሓይለይ እዩ። ሓፍ ኢልኩም። ንዓኻ እንታይ እዩ? ንዓይ። እወ ክብረይ በልዎ፣ ክብረይ እዩ። ስልማት ዝኾነ ሰብ። ሓይለይ በሎ፣ ሓይለይ፣ ሓይለይ፣ ሓይለይ እዩ ስም። ንዓኻ እንታይ እዩ ስምዚ? ንዓይ። እወ ክብረይ፣ ክብረይ እዩ ስምካ። ስልማተይ በሎ፣ ስልማተይ ንዓኻይ፣ ንዓኻይ በሎ ቅዱሳን በሎ፣ ንዓኻይ ዘምልኽ፣ ንዓኻይ። እንታይ እንዳረኣይኹም? ህቤትካ ህና። እወ ሓይልኻ በሎ፣ ሓይልኻ እናርኤኹ። ስልጣንካ በሎ፣ ስልጣንካ እና። ሕቤትካ በሎ፣ ሕቤትካ እናርኤኹ። ሓይልኻ በሎ፣ ሓይልኻ እናርኤኹ። በሎ፣ በሎ፣ ኣረ ኣቋሪዕኩም። ስልጣንካ እናርኤኹ። ልዕሊ ኩሉ ብሓደ ድምፂ። ልዕሊ ኩሉ ኣስማት ኣዝዩ ክብ ዝበለ። Yes, Lord. ኣብ ሰማይ ኣብ ምድሪ በይኑ ዝገነነ። ልዕሊ ኩሉ በለዎ። ልዕሊ ኩሉ ኣስማት ኣዝዩ ክብ ዝበለ። ሰማይ ምድሪ በለዎ። ኣብ ሰማይ ኣብ ምድሪ በይኑ ዝገነነ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይብርከኸሉ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይብርከኸሉ። ኦ ኩሉ ግዜ እባርኾ ንስምካ። ኦ ኩሉ ግዜ። ንስምካ፣ ኦ ኩሉ ግዜ እባርኾ ንስምካ። ሓይለዩ ስምካ። ንዓኻ እንታይ እዩ? ንዓይ ህይወተይ ክብረዩ ስምካ። ክፉእ ዘበለ ካብ ህይወትክ ንዒሉ። ስልማተይ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ። ስልማተይ ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ። ዕቤትካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ለውሃትካ፣ ለውሃትካ እናርኤኹ፣ ምሕረትካ እናርኤኹ፣ ዕቤትካ እናርኤኹ። ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ። መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይንብርከኸሉ። መን ዘይንብርከኸሉ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኩሉ ግዜ፣ ኦ ኩሉ ግዜ፣ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ። ኣሜን። ኣምላኽ ይመስገን። ኣእዳውኩም ሓፍ ኣብሎ። ጎይታ ስለ ደቅኻ ይጽሊ። መላእኽትኻ የገልግልዎም። ሃሌሉያ። ነታዊ ምጾም ዝተባረኸ ይኹን። ብቐትሪ ብዓንዲ ደበና፣ ብለይቲ ብዓንዲ ሓዊ ይተሓለዉ። ኣብ ህዝበይ ከምዚ ጌርኩም ስመይ የቐምጡ፣ ኣነ ክባርኽ ኢልካ ኢኻ እግዚኣብሔር። እዚ ህዝቢ ዝተባረኸ ህዝቢ እዩ። ምሩቕ ህዝቢ እዩ። ደገ ጸላእቲ ይውረስ። ከተማታት ይውረስ። ኔሽን ይውረስ። ኔሽን ይውረስ። ኔሽን ይውረስ። ህዝብታት ይውረስ። ዘይፈልጦ ህዝቢ ተገዚእኒ። ወዲ ጓና ኸኣ ብመልሓስ፣ ብምቅጣር መልሓስ ተገዛእኒ ከም ጸሓፈ፣ ሰባት እንዳቀባጠሩ እግዚኣብሔር ቅዱስ መጎስካ ኣብ ልዕሊኦም ይኹን። ብዙሓት ሰባት መጎስካ ይድለዩ። ብዙሓት ሰባት ካብ ህይወቶም መጎስካ ይድለዩ። ካብ ህይወቶም መጎስካ ይድለዩ። እስኪ ሃሌሉያ በሉ። እግዚኣብሔር በሉ። ምሳይ እዩ። ኣሜን፣ ኣሜን። ኣሜን። እግዚኣብሔር ምሳኹም እዩ። ኣሜን። ንስኻ ብሩኽ ህዝቢ ኢኻ። ኣሜን። ንስኻ ሓያል ህዝቢ ኢኻ። ኣሜን። ንስኻ ምሩኽ ህዝቢ ኢኻ። ኣሜን። ንስኻ ብርኸት እግዚኣብሔር ኣብ ልዕሌኻ ዘሎ ህዝቢ ኢኻ። ኣሜን። ካብ ሓይሊ ናብ ሓይሊ ኺዱ። ኣሜን። ካብ መጎስ ናብ መጎስ። ኣሜን። ካብ ክብሪ ናብ ክብሪ። ኣሜን። እስከ ሰለስተ ግዜ ሃሌሉያ፣ ሃሌሉያ በሉ።